እዋእ፣ መቸስ፣ እቲ ዓለም ክንብል ከለና የነይቲ እያ እታ ዓለም ትጠፍኣካ እንድያ ንሓንሳእ። ሓንቲ እያ ዘላ ዓለም። ሕጂ ዓለም ክንብል ከለና መን ማለት ናይ ኣሜሪካ ትፈልጦም ድያ ማለትካ ድዩ ወይስ ዩናይትድ ኔሽን ድዩ ወይስ እንታይ እዩ? ይኹን። ወዲ ኣብ ከምኡ ይበጽሐን፣ ስለ እቲ ደሓን፣ ቁሩብ ተዛረብኩ ሕማቕ ኣይኮነን። ዋጋ የብሉን ስለ ዝብሎ እየ። እቲ ናተይ ትዛረቦ ትርጉም የብሉን ኢለ እየ ሸለል ዝብሎ ዘለኹ። እምበሪ እቲ ውድባት ሓደ መልክዕ ሒዙ ሰሚሩ እንተትጓዓዝ፣ ሓደ ቁም ነገር ምተበጽሐ ነይሩ። ውድባት ግን በብቋንቋ እዩ ዝዛረብ ዘሎ፣ በብናቱ። ነዚ ህልው ኩነታት ከማን ኣገላልጽኡ ክትሰምዖ ከለኻ ንምስምዑ ኢኻ ትስንብድ። ገሊኡ ናብቲ ሓደ ሸነኽ ከይዱ ኤክስትሪም ከይዱ ትሪኦ፣ እቲ ሓደ ኸዓ ናብቲ ሓደ ከይዱ ኸዓ ኤክስትሪም ከይዱ ትሪኦ። እቲ ዝበዝሕ ከዓ ኣብ መንጎ ተቐርቂሩ ተሪፉ ኣሎ። ሕጂ እዚ ክሳብ ዝፍታሕ፣ ፍታሕ ክርከብ ኢልካ እውን ክትሓስቦ ኣይትኽእልን ኢኻ። ሕጂ ንሱ እቲ ዓቢ ጸገም፣ ፈጢሩ ዘሎ። ዋላ ንገሌና እውን ስቕ ኢልካ እዚ ዋላ ሓንቲ ክግበር ኣይከኣልን እዩ ጥራሕ ዝብል ንምልሾ ዘለና ሲ እዚ ስለ ዘይተፈትሐ እዩ። ሕጂ መን እዩ እሞ ክፈትሖ? እንታይ ግደ ከተጻዊትካ እንተኢልካኒ፣ ኣነ ዋን ኦፍ ዶስ ግደ ዘይተጻወትኩ እየ። ዋን ኦፍ ዶስ፣ ካብ መጀመሪኡ ኢደይ ዘየእተኹሉ እየ። ሕጂ፣ I cannot blame anybody። ንኻልእ ክሓሚ ኣይክእልን እየ። እቲ ኩነታት ጥራሕ እዩ ደሰንብደካን ደጉየካን። ድቃለሱ ግን ኣሕዋተይ፣ ፈተውተይ፣ ክሳብ ሕጂ እውን ለይትን መዓልትን ዝጽዕሩ ኣለዉ ሪኤ። ዘይምልከቶ ኣይኮንኩን፣ ምስኦም ዘይዕልልን ዘይዛረብን ኣይኮንኩን። ኣብ ሓደ ቁም ነገር ክበጽሕ እውን ትምነ ኢኻ። ለውጥታት ክትርኢ እውን እናተሓጎስካ ኢኻ ትጽበ። ሕጂ፣ እቲ ኣነ ደይመልኮ ወይ ኢደይ ደይሓወስኩሉ ክዛረብ ከለኹ እዩ ደየምሕረለይ ኮይነ ኣነ ሕጂ ናብዚ ነዚ ሕቶታት እዚ ክምልሾ ደይደልዮ ዘለኹ። ኦኬ፣ እቲ ኩነታት ብጣዕሚ ዘገርም እንድዩ። ቁሩብ ትንክፍ ኣቢልካ ኢኻ፣ እተን ውድባት ኩለን ሰሚረን እንተዝኾና ዝብል ኣዘራርባ ኣሎ። እዚ ኸዓ ናይ ኩሉ ሰብ ኣዘራርባ እዩ። እቲ ንዓይ ዘይርዳእኒ ዘሎ ስጋዕ ሕጂ ግን ኣብ ናይ ኤርትራ ታሪኽ ስምረት ዝበሃል የልምናን። ታሪኽና እንዳተቓለስና፣ እንዳተሓራረድና፣ ነነብስና ብወገን፣ ብዓሌት፣ ብሃይማኖት፣ ከምኡ እውን ምስ ዝመጸ ገዛኢ እንዳተጸጋዕና ዝመጻና ህዝቢ ኢና። ብሓጺሩ ዓድኹም ሃዘጋን ጻዕዘጋን እንድሕርካ ነንሕድኩም ትፋለሱ ነይርኩም። ኣብ ካልኦት ከኣ ከምኡ ዝኣመሰለ ዝመጸ ህዝቢ፣ ሕጂ ነዚ ህዝቢ እዚ ታሪኽ ናይ ስምረት ዘይብሉ፣ ነዘን ደንበ ተቃወምቲ ሲ ኣብ ሓደ ክሰምራ ኣለወን ናይ ግድን ዶ ይመስለካ? እዚ ከም ዝኣመሰለ ዘራርባ? ጽቡቕ ሕቶ፣ ጽቡቕ ሕቶ ኢኻ። እቲ እንኳዕ ለዓልካያ ኢኻ እዛ ናይ ሃዘጋ ጸዓዘጋ። ሃዘጋ ጸዓዘጋ ሲ ሸውዓተ እዋን ዝኸውን ሕድሕድ ኲናት ተዋጊኦም፣ መወዳእታ ኸዓ ናይ መጨረሻ ደም ምፍሳስ ኮይኑ። ግን ለባማት ኣቦናታትና ብድሕሪኡ፣ ሓደ ካብኦም ኣባሓጎይ እዮም፣ ነቲ መውስቦ ከይተረፈ ተኸልኪሉ ዝነበረ፣ ዋእ፣ ክንደይ ሳዕ ኢና ከምዚ ኢልና ምስ ኣሕዋትና ኣየድልን እዩ እዚ ኢሎም ጓል ሓትነይ እዮም ኣባሓጎይና ንሃዘጋ ሂቦማ። ምስ ክንደይ ስድራ ኣፍርያ ዘላ ከኣ ኣብ ሃዘጋ። ሕጂ ምስ ሃዘጋ ባእሲ ኣለና፣ ገለ ኣለና ኢልና ኣብቲ ቤተሰብና ኹን ኣብቲ ከባቢና የለን። ሕጂ ለባማት ኣቦታትና ዘይገበርዎ ኣይኮነን። እዚ ናይ ሕጂ ከምኡ ክግበር ይከኣል ድዩ? ካልእ ርእሱ ዝኸኣለ ኣርእስቲ ክኸውን ይኽእል እዩ። ግን ዘይግበር ኣይኮነን። ግዜ ኸኣ ወሳኒ እዩ። ግዜ እኮ ክመጽእ እዩ። ግዜ፣ ንኹሉ ግዜ ኣለዎ። ሰሎሞን ኣብ መጽሓፍ ቅዱስ እንታይ ኢሉ? ንኹሉ ግዜ ኣለዎ። We are ስለዚ ግዜኡ ተስፋ ዘይምቑራጽ። ወዲ ቦኽረ፣ ተስፋ ዘይምቑራጽ። You are running against time። ግዜ ኩሉ ኣለዎ። ዋላ ዓመት ዓለም መጨረሻ እውን ግዜ ክኸውን ይኽእል እኮ እዩ። እቲ ህዝቢ ግን ክሳዕ ሕጂ ይሳቐን ይጓሳቐልን ይእሰርን ይጠምን ባሕሪ ከቋርጽ ይጥሕልን እዩ ዘሎ። ጽቡቕ ኣይረኸበን። እስከ እዚኣ ሰብ ድውል ኣሎ። ሃይ፣ ኣብ ላይን ዝኣትኻ መን ክብል? ኣብ ላይን ኣቲኻ ዘለኻ ፕሊስ። ሃሎ? ኣብ ላይን ኣቲኻ ዘለኻ መን ክብል? ስምዓካ የለኹን። መን ክብል? ሰምዓኒ እንተሊኻ መን ክብል? ሃሎ፣ እምነቱ እየ፣ ናዝ። እምነቱ ተስፋይ። እምነቱ ተስፋይ፣ ከመይ ኣለኹም፣ ናዝ? ኣማን፣ ኣማን። ግርማይ በኽረ። ካብ ኖርወይ። ኣባ እምነቱ። ካብ ኖርወይ፣ ወ፣ ናይ ረኺበ። እቲ ዛንታ ክከታተሎ ጸኒሐ። ጽቡቕ። እሞ ዋ፣ ዝገርም ዛንታ እዩ። ካብ ውግኣት ጀሚርካ ክሳዕ ስድራ ቤት ንምርኻብ ዝነበረ ዕድል ዝነበረ ገሊጽካልና ግርማይ። እወ፣ ሓንቲ ሕቶ ክሓተካ ደልየ ነይረ ግን፣ ብዛዕባ እቲ ሰራዊት ኢትዮጵያ መረብ ሰጊሮም ምስ ኣተው፣ ሓንሳእ እሞ እምነቱ፣ ሓንሳእ እምነቱ፣ ኣብ ላይን ኣቲኻ ዘለኻ መን ኢኻ? ትርብሸና ኣለኻ። 10 ሰዓት ትኣቱ፣ 10 ሰዓት ትወጽእ። ሃሎ፣ ስምዓን ዘለኻ? ሕጂ ንመጀመርያ ግዜ። ኦኬ፣ ኣብዛ ላይን ጽናሕ እምበኣር። ሕራይ፣ ጽንሓኒ፣ ቅድሜኻ ሰብ ስለ ዘሎ። እምነቱ ገለ ነገር ከፊትካ እንተለኻ ሚት ግበራ። ኢኮ ስማዕ ኣሎ። ኦኬ፣ ኦኬ። ኦኬ። ደሓን ደሎ? ሕጂ ጽቡቕ ኣሎ፣ ቀጽል። ሕራይ፣ ሕራይ። እወ። ቀጽል። ኦኬ። እወ፣ ሕጂ እቲኣ ክሓታ ዝደለኹ፣ ግርማይ፣ እቲ እዚ ሰራዊት ኢትዮጵያ ብመረብ ሰጊሮም ምስ ኣተዉ፣ ብመንገዲ ጽርግያ ጥራሕ እዮም ዝኸዱ ነይሮም፣ እንዳጋፍዑ ኣይከዱን እዮም ነይሮም ኢልካ ነይርካ። ሕጂ እቲ ህዝቢ ኣብተን ኣብ ጽርግያ ዝርከባ ዓድታት ዝነበረ፣ ከም በዓል ቤት ጊዮርጊስ፣ ዓዲ ዃላ፣ መንደፈራ፣ ተራ እምኒ፣ ሓልሓሌ፣ ድባርዋ፣ ኣብቲ ጽርግያ ዝነበራ ዓድታት ሲ፣ እቲ ህዝቢ ኣብኡ ዶ ጸኒሕዎም ዋላስ ሃዲሙ ከይዱ ነይሩ? ነቲ ዝጸንሐ ኸ ከመይ ገይሮም ኣባሳቢሶሞ ዶ ዋላስ ከመይ ተቐቢሎሞ ኢለ ሕቶይ ከቕርባ ደልየ። Thank you። ጽቡቕ። ሕጽር ቢልካ። ደሓን እምነቱ፣ ጽቡቕ ኣለኻ። ዓዲ ዃላ ዳርጋ ሃንደበት እዩ ኣትይዎም። ምኽንያቱ ገና እቲ ኩኖ ዓዲ ኾተዩ፣ እቲ መረብ ዓይላ ጉንደት ዓሚቕ ስለ ዝኾነ ክርእይዎ ዝኽእሉ ነገር ብጀካ እቲ ሃውናት ድርበ ተዘይኮይኑ፣ ጀብሃ ትመክቶ ደላ መኪትናያ ኸዓ ኢና ደላ ስለ ዝመሰሎም ሃንደበት እዩ ደፊኡ ነታ ጽርግያ ድርግም ኢልዎ። ተጋዳላይ ደሎ ሽዑ ካብታ ውሽጢ ዝጸንሑ ናይ ስንቅን ናይ ገለን ውጻእ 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 ኮይኑ፣ ስለዚ ኣብ ውሽጢ ከለዉ እዩ ኣትይዎም ብሓጺሩ። ስለዚ ክንቀሳቐሱ እውን ኣይከኣሉን። ግን ህዝብና ለባም እዩ። ህዝብና ለባም እዩ። ንሕና ሰላማውያን ሰባት ኢና፣ ንሕና ብሰላም ኢና ንቕበለኩም ኢሉ ጥዑም መልሓስ ገይሩ እዩ ተቐቢልዎም። ዳሕራይ ንመንደፈራ ንኸይኣትዉ ሃንደበት ከይወፀ ከሎ ኩሉ ንብረትን ገለን ኣብ እምኒ ሓይሊ ትፈልጦ ትኸውን ኢኻ፣ ኣትሊስት እቲ ቦታቲ እምኒ ሓይሊ ኣብኡ ዓሪድና። ንሓንቲ ሰዓት ወይ 2 ሰዓት ከማን ኣይትኸውን እያ እታ ዝዓረድናያ። ምኽንያቱ ለመም እንዳለ መጺና ሽዑ። ሕጂ ጀብሃ ኦሬዲ ተወሲኑ እዩ እቲ እዋንቲ። ኦሬዲ ተሰነይ ተትሒዙ፣ ኣቑርደት ተትሒዙ፣ ዓዲ ዃላ ኦሬዲ እኒሀለ ተትሒዙ ኣሎ። ስለዚ ውግእ ኣብታ እዋን እቲ ኣብ ምግጣም ምስቲ ደርጊ ኣብታ ጽርግያ ትርጉም ኣይነበሮን። መስዋእቲ ምውሳኽ ጥራሕ እዩ። ስለዚ ነቲ ጽርግያ ክኸይድ ዋላ ሓንቲ ጸገም ኣይነበረን። ሶ ለመም ኢሉ መጺኡ የማን ጸጋም ኣልጊሽናሉ። ተኹሲ ገይርልና ምትኳስ ብዕድል በራሪ ጥይት ዝሃረሞም ተሰዊኦምና እዮም ገለ ቁሩብ። ግን ገሌና ንማይ ጻዕዳ፣ ገሌና ከዓ ንመራጉዝ ወሪድና። ሽዑ ግን ንመንደፈራ ዝነበረ እታ ዕድል ተረኽበት ኣብ መንጎ ዓዲ ዃላን መንደፈራን ዘሎ ነገራት ከም ዝወፅእ ተገይሩ እዩ። ነቲ ህዝቢ ግን ብሰላም ክቕበሎ እዩ ዳርጋ ተገይሩ። ኣነ ከም ርግፀኛ ኮይነ ክነግረካ ኣይክእልን እምበሪ፣ ክሳብ ኣብ ቤተ ክርስቲያናት ተሓቢኡ ዝፀንሐ፣ ተሓቢኡ ዘይኮነ፣ ምክንያቱ ባንዴራ ናይ ኢትዮጵያስ ኖርማል እዩ ኣብ ቤተ ክርስቲያናት። ሶ ታቤላ ቤተ ክርስቲያን፣ ታቤላ ሒዞም ናይ ኢትዮጵያ ተቐቢሎሞ። እንኳዕ ደሓን መጻኹም፣ ንሕና ሰላማውያን ሰባት ኢና ኢሎሞ። ኮሎኔል ካሳ እዩ። ኮሎኔል ካሳ ኣበይ ኣሎ እዚ ንብረት ኢልዎም፣ ኣጨኒቑሎም እዩ። ኣበይ ኣሎ እዚ ንብረት? ኣበይ ኣሎ እዚ ሆስፒታል? ኣበይ ኣሎ እዚ ቤት ትምህርቲ ኣቑሑት? ወሲዶሞ። መን ወሲድዎ? ወንበዴታት ወሲዶሞ። ኣበይ ወሲዶሞ? ንዓረዛ ገጾም ወሲዶሞ። በዛ ምኽንያት እዚ ከዓ ወፊሩ ናባና ገጹ ሽዑ ንዓረዛ። ግን ንብረት ፋሕፋሕ ኢሉ ክረክብ ኣይከኣለን። እታ ትማል ዝበልናያ እያ። ስለዚ ድባርዋ ምናልባት ወፂኦም ፀኒሖም፣ ንእሽቶ እዩ ድባርዋ፣ ወፂኦም ፀኒሖም ክኾኑ ይኽእሉ፣ ክምለሱ ይኽእሉ እዮም፣ ፀገም የብሎም። ስለዚ ደርጊ ብዙሕ ሶሻሊዝም እንዲዩ ከዓ ድእውጅ፣ ንህዝቢ ብፅቡቅ ከም ድሕዞ ገይሩ እዩ ካድራቱ ኣምፂኡ። ዳሕራይ እዮም ከጨንቁሉ ጀሚሮም። እምበር ክኣቱ ከሎ ብሰላም እዩ ኣትዩ። ግርማይ፣ መዕፀዊ ግበረላ። እወ፣ thank you ግርማይ ሓወይ። Thank you እምነቱ። Thank you። ኣብ ላይን ዘለኻ መን ክብል ሓውና፣ ትፅበ ፀናሕካ። ሃሎ። ሃሎ፣ መን ክብል? ኣነ ሰመረ ፍስሃ ይበሃል ካብ ፈረንሳ። ከመይ ኢላ ሰመረ? እዞም ዓርኹ ድበኽሩ በብሓደ ስመፁ ኣለኹም። ከመይ ትኸውን? ናዝበት ይቕረታ፣ ነዊሕ ግዜ ጠፊኤ። ወዲሓን ሓደ ግዜ ዓመት ድዩ 2 ዓመት ትገብር ከደዋልና ነርና መስለኒ። ያ፣ ተራኺብና ነርና፣ ሓቅኻ፣ ሓቅኻ፣ ያ። ድሓር እዚ ኮቪድ እውን ነዊሕ ኣጥፊእና። እንታይ ይበሃል፣ ሃጓፍ ገይሩሉ ነቲ ኩነታት። ይገርም እዩ። ኣነ እውን ሓደ ዝኾነ ኮይኑ ብዛዕባ ወዲ ቦኽረ እንደ የቆርትለይ ክዛረብ ደልየ። ወዲ ቦኽረ፣ መጀመርያ እንኳዕ ደሓን መጻእኻ ኣብዛ ናይና መደብ ዕዮ። እንኳዕ ደሓን ጸናሕካ። ሕጂ ምስ ወዲ ቦኽረ ብንኣሽቱና ኢና ንፋለጥ። ሕጂ እቲ ኣፈላልጣና፣ ወዲ ኣኩኡ ንወዲ ቦኽረ ዓርከይ ነይሩ፣ መተዓቢተይ ማለት እዩ። ሕጂ ብሰንኪ እዛ ናይ ወዲ ኣኩኡ ዕርክነተይ ጸዓዘጋ ንኸይድ ነርና። ጸዓዘጋ ንኸይድ፣ ሕጂ በቃ ምስ በዓል ወዲ ቦኽረ እንኮላይ እታ ስድራ ቤት ናይ ቀሺ ጉሳ ብጣዕሚ ጥርንፍቲ ስድራ ቤት ስለ ዝነበረት ምስ ኩሉ ኢኻ ትፋለጥ። ሓንቲ ካብታ ስድራ ቤት ንሕፈጥካ ምስ ኩሎም እንዳ ቀሺ ጉሳ ኢኻ ትፋለጥ። ሕጂ ንኣሽቱ ከለና፣ ሕብረት፣ ኣነ ሕብረት መሃር፣ ዋላ ዓርከይ ሕብረት መሃር፣ ግርማይ እውን ሕብረት መሃር ነይሩ። ሓደ ዓመት ቅድሜና እዩ ነይሩ ግርማይ። ግርማይ ብትምህርቲ ብጣዕሚ ንፉዕ እዩ ነይሩ። ሕጂ ንዓይ ሓደ ካብቶም ናይ ትምህርቲ ኣብነት ዝነበሩ ግርማይ እዩ፣ ወዲ ቦኽረ ማለት እዩ። ካልኣዩ ንወዲ ቦኽረ ተወልደ ገብረኣብ ዝበሃል ጎቦ እዮም ዝብልዎ፣ ኢንፋክት ኣብ ኤርትራ ኣሎ ሕጂ። ንሱ ከዓ ሓደ ካብቶም ብጣዕሚ ንፉዓት ተምሃሮ ዝነበረ ከም ኣብነት እዩ። ሕጂ ክልቲኦም ንዓይ ወዲ ቦኽረን ጎቦን ናተይ ንዓይ ከም ኣብነት እየ ዝወስዶም ነይረ። ሕጂ ከዕልለካ ናብ ሓደ ግዜ ወዲ ቦኽረ ጸዓዘጋ ከይድና ንኣሽቱ ኢና። ሕጂ ቤተክርስትያን ከይድና ኣብቲ ናይ ከኒሻ ቤተክርስትያን ማለት እዩ። ሕጂ መምህር ነይሩ ማለት መጽሓፍ ቅዱስ ምህረና ነይሩ ማለት እዩ ወዲ ቦኽረ። መጽሓፍ ቅዱስ ሕጂ ሕቶታት ኣቕሪቡ፣ ሕቶታት ኣቕሪቡልና ብጽሑፍ እዩ። ሕጂ ክትምልሶ ኣለካ ማለት እዩ ነቲ ሕቶ። ኣነ ሕጂ መጽሓፍ ቅዱስ ሳክት እየ ምስ ዓርከይ ብሕወስ እምበር ብዙሕ ተሽሙ ማለት ብስድራና ናይ ተዋህዶ ስለ ዝኾነ እቲ ናይ ከኒሻ ከኒሻ ስለ ዝኾንኩ ይኹንኩ ዝኸዶ ማለት እዩ። ሕጂ እቲ ሕቶ ዘቕረቦ እንታይ ዝበሃል ነይሩ፣ ከምዚ ኣሜሪካን ሲስተም መልሲ ትምልሰሉ ነይሩ ማለት እዩ። ደሓር ሕጂ ኣነ ፈሊጠ ይኾንኩ ነቲ ሕቶታት ኩሉ እንታይ ይበሃል፣ ግን ሓንቲ መንገዲ ምስ ረኸብኩ ከምዚ እንታይ ይበሃል ነይራ እታ ኣመላልሳ ዲያጎናል ኮይኑሲ ሓደ ዓይነት ኣካያይዳ ሒዙሲ መልሲ ትኸይድ ማለት እዩ። ሕጂ ኣነ እታ ዲያጎናል ሒዘ ንኩሉ ብኡ ቀፂለዮ ከምዚ ንኩሉ ዝፈልጦ ከምዚ ትመልሽ እየ ማለት እዩ። ሕጂ መቕስለይ ሪሳስን ጥራዝን ሂቡኒ ማለት እዩ። ግርማይ ይዘወና ማለት እዩ። ሕጂ ካብኣ ሒዝካ ማለት እዩ ምስ ግርማይ ደሓር ኣዲስ ኣበባ ምስ መጻና ግርማይ ይኹን ዋላ ጎቦ ኣብቲ ናይ ፊዚክስ ሜጀር ኣትዮም፣ ኣነ እውን ልክዕ ናሃቶም ስዒበ ኣብቲ ፊዚክስ ሜጀር ኣቱ ማለት እዩ። ሕጂ ኤኒወይ እቲ ጉዕዞና ኣብቲ ኣዲስ ኣበባ ዝነበርናሉ ነዊሕ እዩ። ብድሕሪኡ ኣብ ጀብሃ ከምታ ዝጠቐሳ ግርማይ ካብ ሳሕል መጺኡ በዚ በዓል ሰፍኣ ሃንደበት ኣብኡ ንራኸብ። ሕጂ ኣነ ሰንቢደ። ወዲ በኹሪ በየድነካ ብሎ። ከምዚ ኢለ፣ ከምዚ ኢለ ኣለኒ በስ። ሕጂ ተሓጎስክዎ፣ ምኽንያቱ ኣብ ጀብሃ ካብቶም ኣብ ኣዲስ ኣበባ ዩኒቨርሲቲ ዝነበርና ዋላ ብዙሓት እንተነበሩ፣ ናይ ቀረባ ኣዕሩኽተይ ገይረ ክሪኦም ዝኽእል ሲ ከም በዓል ወዲ በኹረስ ኣይነበሩን ናብቲ ጀብሃ ከለና ማለት እዩ። ሓንሳእ እሞ ፍስሃየ፣ ኣብ ላይን እትየካ ዘለኹ መን ክብል? መዓሸ ናዝ። መርሓባ፣ መን ክብል? መዓሸ። መዓሸ። ኦ፣ መዓሸ ጽበየኒ ዶ? እወ፣ እወ፣ እወ። ኦኬ፣ ቀጽል። ሕጂ፣ ኤኒወይ፣ እቲ ናይ ወዲ በኹረ ኣብኡ ምርካበይ ብጣዕሚ ተሓጒሰ። ሽዑ ኣብቲ ከባቢ ስሙ መልኣከ ነይሩ፣ ምስ መልኣከ ተራኺብና፣ ኣታ ወዲ በኹረ እኳ መጻ ገብታ ገለ መለ ብሎ። እወ ገለ መለ ብለኒ ንሱ። ሕጂ ብድሕሪኡ እንደገና፣ ኣነ ንሱዳን ምስ ኣተኹ ማለት እዩ፣ ኣብ ካርቱም ሃንደበት ምስ ወዲ በኹረ ከዓ እንደገና ንራኸብ ኣብቲ ማእከል ካርቱም ማለት እዩ። ሕጂ በይን መጺኻ ድዩ ክትብለኒ፣ ኣታ ሕጂ መጽአ ገለ ገለ መለ ብሎ። በል፣ ኣዲስ ኣበባ ዩኒቨርሲቲ ዝነበርና ተምሃሮ እቲ ትራንስክሪፕት ይኹን ዋላ እቲ ናይ ማትሪክ ዝሓለፍናሉ ይኹን ገለ፣ ከምጽእ ዝኽእል ሓደ መምህር ቀደም ኣብ ኣዲስ ኣበባ ዝነበረ ኣሎ እሞ ኣብዚ ናይ ዩናይትድ ኔሽንስ ሃይ ኮሚሽነር ፎር ሬፊጂስ ኣብኣ ከድካ ትምዝገብ ይብለኒ ማለት ሽዑ ወዲ በኹረ። ካላስ ኣብኣ ከይደ ይምዝገብ፣ ተመዝጊበ እቲ ትራንስክሪፕተይ ይመጽእ። እታ ናይ ማትሪክ እኳ ከምጽዋ ኣይከኣሉን፣ I don't know። ሕጂ ብድሕሪኡ ምስ ወዲ በኹረ ኣብ ካርቱም፣ ኣብ ሰሓፋ ጥቓን ጥቓን ኔርና ማለት እዩ። ብድሕሪኡ ኣነ ብገለ ዋርሕ ዳርጋ ብክልተ ወርሒ ቅድሞ ወዲ በኹረ፣ ኣነ ገና ካርቱም ከለኹ ወዲ በኹረ ኣብ ናይ ኣሜሪካ ተቐቢሎሞ ነይሮም። ብድሕሪኡ ኣነ በስ ቀዲመ ንፈረንሳ መጽእ ማለት እዩ። ንሱ እውን ኣሜሪካ ኣቱ፣ ካብኣ ርክብና እንደገና ኣብ መንጎ ፈረንሳን ኣብ መንጎ ኣሜሪካን ንቕጽል ምስ ወዲ በኹረ። በስ እዚአ ቀጺሉስ፣ ቀጺሉ ናይ እቲ ወዲ በኹረ ብሓፈሻ ከምቲ ኣቐዲምካ ሓንሳብ ገሊጽካያ ነርካ እንዲኻ፣ ናዝ እቲ ቀንዲ ተልእኾ ናይቲ ምርኻብ ምስ ወዲ በኹረ ዝገበርካዮ፣ ኣብቲ ግዜ ንሕና ዝነበርናሉ ዕድመሲ ከመይ ከም ዝነበረ ሃዋህው ናይ ትምህርቲ ዝምልከት ድዩ፣ እቲ ናይቲ ገድሊ ነገር ድዩ፣ እቲ ሕብረተሰብ ኣብ ምንታይ እዩ ተሓስቡ፣ ንዕኡ ንምጥማት እሞ ዘሎ ሕጂ ወለዶ፣ እቶም ደቅና እዮም ዳርጋ ክንብሎም ንኽእል፣ ከመይ ከም ዝነበረ እቲ ናይ ኣቦታቶም እዋንሲ ከመይ ይመስል ነይሩ፣ ኣብቲ ፖለቲካዊ ሃዋህው፣ ኣብቲ ናይ ትምህርቲ ሃዋህው ከመይ ይመስል ነይሩ፣ ዳርጋ ትኸውን እታ ተልእኾ ናይዛ ርኽክብ እዚኣ ዝብል ግምት ስለ ዝሓዝኩ፣ እተን በብእዋነን ምስ ወዲ በኹረ ተራኸብናለን ክጠቅስ ኢለ እምበር ብዙሕ ክዕለል ዝኽእል ነገር ኣሎ ብዛዕባ ወዲ በኹረ። ስለዚ እዚኣ ንኽብል እየ ኣትየ። የቐንየለይ ማለት። Thank you። እቲ ዕርክነትኩም ቀጺሉስ ፈረንሳ መጺእኻ ምሳኻ እዩ ተዓቂቡ ነይሩ። እዋ። ተዓቂቡ። ናዝ። ያ። ካብዚ ክነቅል ከለኹ ንኤሮጳ ተኸኢለ ሰመረ ፍስሃ ኣትየ፣ እታ ፕላን ከምኡ ኢና ኣውፂእናያ። ሰመረ ዕረፍቲ ወሲዱ ጸኒሑ። ኦኬ፣ ደሓን። ፈረንሳ ገዲፉ፣ ኖ፣ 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 እንደገና ኣብ ጀርመን ትኸዶ ብሓንሳእ ኢና ንኸይድ ኢሉ፣ ኣብ ጀርመን እውን ብሓንሳእ ኢና ኣሕሊፍናዮ። ኦኬ፣ thank you፣ ሕጂ ፍስሃየ። Thank you very much። Thank you። ያ፣ ጽቡቕ ምሸት። ወዲ ሰለሙን ጅግና። መርሓባ ናዝ። ከመይ፣ ከመይ? መርሓባ። ኮይስ፣ ኮይስ፣ ወዲ በኽረ፣ ከመይ ቀኒኻ? ቅድሚ ሕጂ ጽቡቕ፣ ጽቡቕ። ዝቐረብካዮ ኩሉ ሻብ ኣይሓልፈኒ ነይሩ፣ ሎሚ ግን ሳላ ባሻ እዩ። ቢዚ፣ ቢዚ እንዳኾንና፣ ኤኒወይስ፣ ኣዳፋኒቕካና መዓት ቦታታት ክዝክር ጸኒሕካ። ይዋ፣ እምኒ ሓይሊ ጌርካ ማእደ በጺሕካ፣ ነታ ዓድና ነጺርካያ። እሞ፣ ኤኒዌይስ፣ ኣነ ኣየድረርዎን እዮም ወዲ በኹረ ወይ ኣየቑረስዎን እዮም ቅነ ሓየላ ክብል ጸኒሐ። ቅነ ሓየላ፣ እዋይ፣ እሞ ኸኣ ትፈልጥሲ? እዋይ፣ ኣጸቢቖም እምበር ዝፈልጣ። ኤኒዌይስ፣ ናይ ብሓቂ። ክልተ ነጥቢ ከነዕልል ደልየ። ጃስ፣ ገሊኡ ኖስታልጃ እንድዩ ዝፈጥረልካ። ኤኒዌይስ፣ እቲ ውግእ ናይ መረብ፣ ከም ዝበልካዮ ንዓዲ ዃላ ሃንደበት እዩ ኮይኑ፣ ወንፍኒ፣ ሓንቲ ታንኪ ጓማ እግራ እያ ሰንጢቓ ኣትያ ዓዲ ዃላ። ቅድሚኡ ሰራዊት ሓርነት 45 ለይትን መዓልትን ተዋጊኡ ዝማረኸን ታንክታት እውን ነይረን። እወ፣ ከይደን ነይረን መንደፈራ ኣትየን። ሕጂ ክልቲኡ እዚ፣ እቲ ሓደ ብሰንኪ ሕጽረት ቁምብላ ናይ ኣርበጃታ ታንኪ ጥሒሳና ሓሊፋ እዮም ዝብሉ እቶም ደሓር ዝተጸንበርናዮም ሓይልታት። እቲአን ካልኦት ታንክታት ይኹና ካልኦት ድማኒ ብሰንኪ መራሕቲ ናይ ታንኪ ዘይምንባሮም እዩ። እዚ ኩሉ ቅድመ ምድላው ስለ ዘይነበር እዩ። ድሕሪ እቲ ውግእሲ ገለ፣ ምሻ ኢቫሉዌት ትገብር ኢኻ ነቲ ዝሓለፈ ተመክሮስ ኮፍ ኢልኩም ዘትዩ፣ ኤኒዌይ ዝምልከቶ ኣካልሲ did they discuss it? ሓንቲ እዚኣ፣ ስለ ዝነበርካ ብውዑይስ እንታይ ኮን ጌርኩም፣ እንታይ ኮን ሰራዊት ተኣኪቡ ወይ እቲ ክፍልታት ተኣኪቡ፣ እንተ ናይ ወታደራዊ ቤት ጽሕፈት ጸገም ድዩ? ዋ፣ ብሓደ ሸነኽ ትርእዮ ኢኻ፣ ስዉእ መልኣከ ተኽለ ነቲ ውግእ ኣብኡ ካብ መርሖ፣ ኣርካን ኣበይ ነይሩ ዘብል ሕቶ እውን እንዲ ዘለዓዕለልካ። እስኪ ጠብላሕታ ካብዚ ኤርያ እዚ። ካልኣይቲ ግን ኣብዛ መወዳእታ ናብ ከዕልላል ክሓተካ ዝጸንሐ፣ ዝኣዘረወይ ገይረ ከቕርባ። ኣነ ካብዞም ን36 ዓመት፣ ተወዲበ ዝቃለስ፣ እቲ ቀንዲ ዕላማ ድማ ኣብ ኤርትራ ባይቶ ወይ ቅዋማዊት መንግስቲ ክርኢ እዩ። ፈሺሉ፣ ፈሺልኒ። ነገር ስምዒት ሓውያሃና በለና። ጉሁይ ከብዲ እየ ኣነ ሕጂ። ነዚ ጉሁይ ከብዲ መዓሸስ እንታይ ናይ ደበስ ቃላት ኮን ምተጠቐምካ? ኦኬ። Thank you very much. Nice to hear you. ኣብታ ናይ ስዉእ መልኣከ ተኽለ ግን ክትውሰኽ ዘላታ ኣነ ብተግባር ዝተሳተፍኩላ ነገር ተላ ካልእ መዓልቲ ተመጺኻ፣ ነዚ ህዝብን ነዚ ተኸታታሊ ናይዛ ራድዮን ናዝን ሼር ክገብራ፣ መደብ ኣለኒ። Thank you. All right. Thank you, መዓሾ። Okay, take care. All right. Okay. ቦኽረ ናባኻ። Thank you ወዲ ሰለሙን። እዚ ብጣዕሚ ብሱል ኣዘራርባ ኢኻ ኣምጺኻ። Anyway፣ እዚ ናይ መልኣከ እውን ጠቐስካዮ። I think ሰዓትን ፈረቓን ብሕጂ እውን ስለ ዝህሉ ሲ፣ ነጻ እውን ስለ ዝኸውን። ሰዓትን ፈረቓን የለን። ሰምዓ እንተሊኻ። ሰዓት ገለ እያ ዘላ፣ ቀጽል ደኣ። እዋ፣ ከምኡ ጥራሕ ድዩ ተሪፉ? እዋ። እዚ መደዓዓሲ ዝበሎ ሓቆ እንድዩ። ብምንታይ ደዓዓስ እዚ ነዊሕ ተቓሊሽካ፣ ኣብ ከምዚ በጺሑ ክትሪኦ ከለኻ ማለት እዩ፣ ከም ተረዲእኒ ዘሎ። ሓቁ እዩ። ኣነ ዓንተወይ እውን ትንክፍ ደበልኮ እንታይ እዩ፣ ዋላ እኳ ኣነ ኣብቲ ኣሎ ድዩ ሰብ? ዋላ እኳ ኣነ ኣብቲ ከምቲ እቶም ካልኦት፣ ነዊሕ ጻዕሪ ካብቲ ጀብሃ ካብ ትኣቱ ጀሚሮም ክሳብ ሕጂ ቃልሶም ዘየቋረጹ ከምኣቶም እንተደይኮንኩ፣ እቶም ተቓለሱ ኣብቲ ዝድለ ወይ ድሕልንዎ፣ እተን ድሕልንወን ከኣ እዘን ጠቐሳ እየን፣ እተን ዓበይቲ፣ ብሓጺሩ ሲ፣ ስምረት ዘለዎ፣ ኩሉ ውድባት ዝሳተፎ፣ ቅዋም ዘለዎ ክኾነልና ኢሉ እንጂ ድምነ እቲ ውድባት፣ እቲ ካልእ ጨንፈራቱ ኣብ እዋኑ ዝመጽእ ክህሉ ክእል እዩ፣ ግን እቲ ቀንዲ ካብኡ ዝፍለ ኣይኮነን መስለኒ። ንኣብነት ሕጂ ንድሕሪት ምልስ ኢለሲ ኣብ 91 እቲ ሽዑ ውዕውዕ ዝነበረሉ ኩነታት ኩሉ ሳዕ እዚ ትሓስቦ እንዲኻ። ሕጂ እቲ ውድባት ዋላ ይንኣስ ይዕበ ፈቐድኡ ዘሎ ብሓባር ኮይኑ ሓደ ማለት ሲ ኣብቲ መንግስቲ ተጸንቢሩ ሓደ ዝኾነሉ ኢሉ እንዲኻ ትምነ። ሕጂ ሽዑ ንሰምዖ ዝነበርና፣ ጉጅለ ናይ በዓል መሓመድ ናስር ተበግሹ ከም ዝነበረ፣ መልእኽትታት እውን ሰዲዱ ምንባሩ፣ እቲ መልእኽትታት ከኣ ተቐባልነት ኣብ መጀመርያ ረኺቡ ምንባሩ፣ ንኽኣትዉ እሞ ኣትዮም ከኣ ክሳተፉ። ሕጂ ደሓር ካብ ኤርፖርት ተመሊሾም ዝብል ክትሰምዕ ከለኻ ከኣ ትስንብድ። እዚ ኣብታ እዋን እቲኣ ዶኾን ምናልባት ኣነ መሓመድ ናስር ዋላ እኳ ብኣካል ዋን ኦን ዋን ኣይፍለጦ፣ ናይ ብሓቂ ሃገራዊ ቁኑዕ፣ ናይ ሓቂ ማለት ምናልባት ገለ ሰባት ዝሕልዩ ገለ ክህሉ ክእል፣ እቲ ናይ ዛሕሊ ካልእ ኣርእስቲ እዩ። ግን ቁኑዕ መራሒ ዝነበረ እዩ። ሕጂ ንሱ ዝመርሖ ጉጅለ ኣትዩ እንተትኸውን ኣብታ እዋን እቲኣ ብኣወንታዊ ምናልባት ሓደ ደሓን ዝኾነ ለውጢ ምተረኽበ ነይሩ። ክገርመኩም ግን ጉጅለ ናይ ሳልሕ ያይ ኣብ 92 ዝኣተኹሉ ነስመራ ሽዑ እዮም ኣትዮም ንሳቶም ካብ ናይ ወጻኢ ጉዳያት። 38 ዝኾኑ ኣብ ሆቴል ከረን እትዮሞም ነይሮም ህዝባዊ ግንባር። ሕጂ ጽቡቕ ዕድል ጸሃይቱ ማይ ጓይላ ኢለ ክዛረብ ሰሚዕካ ኣሎ ኣብቲ ዝሓለፈ። ንሳ ተኣሲራ ዝነበረት ኣብ ደርጊ ወጽያ ቀዲማ ስለ ዝነበረት ኣብቲ ቤት ማእሰርቲ ትፈልጦም በዓል መሓሙድ ንሶም ኣቤላ ጸሃይቱ ቤላ ጸሃይቱ ኢሎም ረኺቦማ ኣስመራ ምስ ኣተዉ ምስ ሳልሕ ያይ። ሽዑ ምስ ረኸብዋ፣ ከይዶም ኣብቲ ባር ነይርዋ ይሳ ሽዑ ኦሬዲ። ደሓር፣ መሓሙድ ኢላቶ በቃ እምበኣር ዕድመ ገዛይ ንኸምዚ እዋን ክትመጽኡኒ ትብሎ። ዋ ስምዒ ይብላ ኣነ በይነ ኣይመጸክን እየ፣ 38 ኢና ብላ። ዋላ 100 ትኾኑ ትብሎ። ዋላ 100 ኹኑ ኣብ ገዛይ ኩልኹም ምሳሕ ንዕለት ክንድዚ ብምሉእኩም ትመጹ ትብሎ። ሕጂ ጽቡቕ ዕድል እዛ ጸሃይቱ ዘመድና እያ። ደሓር ኣነ መምጸኢኒ፣ ደቂ ሓፍተይ ከኣ ዝመጹ ነይሮም ካብ ሽወደን ናይ ብሓቂ ትፈትዎን ኣብቲ ቤት ማእሰርቲ እውን ዝበጽሓ ዝነበራ እየን ደቂ ሓፍተይ። ሓፍተይ እሞ ከኣ ሙሉእ ህይወታ ዝበጽሓታ እያ ኣብቲ ማእሰርቲ፣ ኣብታ ኣዲስ ኣበባ ነበረት ሓፍተይ። ሕጂ ንዓና ከኣ ኦሬዲ ዓዲማትና ኣላ ኣብቲ እዋን እቲ፣ ኣብታ መዓልቲ እቲኣ። ገዛ ኣብቲ ፓላሶ ሓበሺ ንኸይድ፣ ብምሉኦም እዞም 38 ናይ ሳልሕ ያይ፣ ምስ ህዝባዊ ግንባር ተጸንቢሮም ክሰርሑ ዝኣተዉ፣ ኣብኡ ንረኽቦም። ሕጂ ሳልሕ ያይ እዩ ዝመርሖ ነይሩ። ኣብኡ ብዘደንቕ ስፒች ሂቡ። እንታይ እቲ ስፒች ብዛዕባ፣ ብሓጺሩስ እንታይ ድብል፣ ንስኻትክን ከም በዓል ጸሃይቱ ነዚ ሃገር እዚ ተሰዊእክናሉ ኢኽን። ክንድዚ ዝኣመሰ ዓመት ተኣሲርኪ፣ ተቐጥቂጥኪ፣ ኣብ ከምዚ ኸዓ በጺሕካ እኒሄለኻ ተቐቢልክና። እተን ንዓኺ ዝበጽሓ ዝነበራ፣ ሕጂ ካብኣተን ሓፍተይ እያ፣ ታብኡ ኮፍ ኢላ ዘላ። ንስ መሓመድ ከኣ እዩ ነጊርዎ ንሓ። ሕጂ ንሳተን ከኣ ለይትን መዓልትን ንእሱራትና ኣብ ኣዲስ ኣበባ፣ ከይፈርሓ፣ ደድልዮም እናገበራ፣ እንዳተላእካ ዝገብርኦ ዝነበራ፣ እዚ እቲ ቃልሲ፣ ዝሓለፈ ኢሉ፣ ክሚዳ መሰለ ስፒች ይህብ፣ ኣብኡ ብቲ ዕድመ እየ ዝዛረብ ዘለኹ። ወዮ ቪድዮ ደኣ ጠፊኡ፣ እቲ ናይ ቀደም ክንዲ ገላዕታ ዝኸውን ሽዑ ቪድዮታት፣ ሙሉእ ቪድዮ ነይርኒ ብሓንሳእ ሽዑ እንዳሰኣልናዮ ነቲ ንሶም ምሳና ዝወዓልዎ። ሕጂ ኦኬ። መሓሙድ፣ ዝፈልጥዎ ሰባት ኣብቲ ቤት ማእሰርቲ ንስኻ እውን ትፈልጦ ኢኻ። ሕጂ፣ መሓሙድ ኪዳን ትፈልጦ እየ። ማለትሲ፣ እወ፣ ከምቲ ናቶም እሶም ከኣትዮም እንታይ ኣጋጢምዎም፣ ሜይቢ ነናቱ ሰብ ዝፈልጦ ክህሉ ክእል እንዲ ብዙሕ፣ ሳልሕ ያይ፣ ኣም ሹር ናይ ኣከለ ጉዛይ ኣመሓዳሪ ድዩ ምክትል ኣመሓዳሪ ገይሮሞ ነይሮም፣ ብሕማም ምኽንያት መይቱ። መብዛሕትኦም እቶም ምስኡ ዝኣተዉ ደቂ ኸረን እዮም። ካልኦት እውን ክህልዎም ይኽእሉ፣ ግን ዝበዝሑ ደቂ ኸረን እዮም። ሳልሕ ያይ ካብ ከረን እዩ። ካብቶም ማሕበር ሸውዓተ ካብ ሓራካ ከም ናይ ቀደም እዩ። ሕጂ፣ ምናልባት ኩሎም ኣትዮም እንተትኾኑ ንወዲ ሰለሙን እንድየ ክምልሸሉ። እዚ ዝብሎ ዘሎ ሲ ካብ ኔው እንዲ ዝጅምር፣ ካብ ሽዑ ደሓን እናኸደ ከይዱ ተትኸውን፣ ምናልባት እዚ ናይ ሕጂ ዘሎ ኩነታት ኣይምሃለወን ነይሩ። እቲ ስርዓት ሕጂ እውን ተስፋ ማለት፣ ግዜ እዩ ንኹሉ ዝውስኖ። እቲ ስርዓት ሕበሩ ማለትን ዲሞክራሲያዊ ስርዓት ምምስራትን ዝተፈላለየ እዩ። ንዕሞ ኣነ ክውሕጠኩም እየ፣ ኣብዚ ምሳና ሓቢርኩም ስርሑ ካልእ ትርጉም እዩ። እንተዘየሎ ግን ፓርትታት ነፃ ኮይነን ክኣትዋ እየን። በዚ ኮይኑ፣ መን ሽሙ ካብ ኤርፖርት ዝመለሶ እኮ በዚ ምኽንያት እዚ እዩ። ምኽንያቱ፣ በዓል ኣሕመድ ናስር ፈሊጦም ነይሮም፣ ግን ልቢ ዕብዮም መፂኦም እንታይ ክሰምዑ እንታይ ክብሎ ካብ ማእኸል ኤርፖርት ከዓ መሊሶሞም። ትረዲኻኒ? ስለዚ ካብ እዚ ካርቱም። እ? ካብ ካርቱም ኤርፖርት። እወ፣ ስለዚ እዚ ከም ዝኣመሰለ ጉዳያት ክትርኢ ከለኻ ናይ ብሓቅነት ዲሞክራሲያዊ ኦር ማልቲ ፓርቲ ሲስተም ከቋቁም ዘይደሊ ስርዓት ምዃኑ ዝርዳእካ እዩ። ጸማም ተዘይኮይኑ እቲ ሰብ እዚ ፍሉጥ እዩ ነይሩ። ምሳይ ሕበሩ፣ ንዑ ስመሩ፣ ስምረት ኢልናዮም ኢና ቀደም። ንሳቶም ላዕሉ እምበር ኣበይ ፋሕ ደበልዎ። ዝኾነ ኮይኑ ሕጂ እዚኣ እንድሕር ኮይና እታ መልስኻ ንወዲ ሰሎሞን፣ እታ ካልኣይቲ ከዓ ነይራትካ፣ እታ ናይ ሓንቲ ታንኪ ኣትያ ታንክታት ነይረን፣ እወ፣ እወ። ትብል ዘረባ ንዓኻ ብኸመይ ትሪኣ? ብቕድም ኣብ ሓንጎልካ ክተስፍሮ ዘለካ፣ እወ። ጀብሃ መንግስቲ ይኮነትን፣ ዋላ እኳ ምስ መንግስቲ ትዋጋእ ደኣ እምበር ኣብቲ ግዜ እቲ መንግስቲ ይኮነትን፣ ናይ ታንክታት እውን ስለ ዘይነበራ፣ እተን ዝነበራ ናይቲ ታንክ ናብኡ ዝጸንሓ ደኣ ገይራ ክትዋጋእ ስጋዕ ዝውዳእ እምበር ካልእ ዝነበረላ ኣይመስለንን። ስለዚ ከመይ ኢኻ ትሪኦ እዚ? ቀላል እያ፣ እታ መልሲ ቀላል እያ። ምኽንያቱ እቲ ብዙሕ፣ ኣብቲ መሪሕነት ዝለዓለ ብደይ ምንባርና ሽዑ ንሽዑ ኣይንፈልጦን እምበር ድሒርና ንፈልጦ ነገር ኣሎ እንድዩ። እንታይ እሱ ኣብታ እዋን ንሕና ጸላኢ ቅድሚ ክሳድ ዒቃ ቁሩብ ገጢሞምሉ ነይሮም እዮም። ኣብ ዳዕሮ ተኽሊ ዝበሃል ዝኢታት ኮይኖም መረብ ብድሕሪኡ ኣብ ክሳድ ዒቃ ነዊሕ ተስፋይ ተኽልዝጊ ዝመርሖ ክሳዕ መልኣከ ድመጽእ ተስፋይ ተኽልዝጊ ዝመርሖ ነይሩ ብዝለዓለ። ኦፍኮርስ ወልደ ዳዊት ኣሎ፣ ካልኦት እውን ኣለዉ። ግን ብደረጃ ገድላዊት ባይቶ እቲ ዝለዓለ ሓላፍነት ዘለዎ ሲ ኩሉ ሳዕ ፈጻሚ ሽማግለ ገድላዊት ባይቶ እንዳልካ እንዲ ድኸይድ። ሕጂ፣ ጽቡቕ ምክልኻል መዓት ሬሳታት እዩ ደርጊ ረጊፉ። ታንክታት እውን ተተሒዘን እየን። ኣብቲ ናይ ክሳድ ዒቃ እዛረብ ዘለኹ። ንዐን እውን መውፃእ ደውፅእወን ነይሮም እየን፣ ኣትየን እየን ክሳብ መንደፈራ። ሕጂ እታ ናይ፣ ምስ ደፍኣና እንዳ ገርግሽ ብድሕሪኡ ከዓ መልኣከ ረኪቡ ተስፋይ ተኽለ ዝጊ ተሃሪሙ፣ መልኣከ እውን ቁሩብ ተሃሪሙ። ብዝኾነ ግን ይቕጽል ነይሩ እቲ ኲናት፣ ቀጺሉ እዩ ክሳዕ ዓዲ ኮተዩ እግሪ። ሸነኽ የማን ኩዶ ሕምባሻ ዝበሃልን ገለን ዓድታት ነጓይዮ ነርና። ኣንታ መረብ እኮ መእተወናዮ ነርና፣ እዛ ጀብሃ ቁሩብ ተደፍእ ዝበልናሉ እዋን ኣሎ። መረብ መመለስናዮ። ግን ንሕና ዘይፈለጥናዮ ነገር ኣሎ ኣብቲ ደቂቕቲ። ንሱ እንታይ እዩ? ጸላኢ ንመረብ ጥራሕ ኣይኮነን ዝደፍእ ዘሎ። ጸላኢ ብጉልሽ ደፊኡ ከይዱ ነቁርደት ኣትይዎ ኣሎ ኣብቲ እዋንቲ። ንተሰነይ ኣትዩሲ እቲ ብባድመ ድመጸ ሓይሊ ተጸንቢርዎ ተታሒዞም፣ ካብ ባረንቱ ተታሒዞም ነቁርደት ከይዶም እዮም። ንሕና ግን ኣብታ ደቂቕ እቲኣ ብጀካ መልኣከን ሜይቢ መልኣከ ጥራሕ እዩ። እቲ ቴሌግራም ክበጽሖ ዝኽእል ካብ በዓል ፈጻሚ ሽማግለ ካብ በዓል መሓመድ ናስር፣ ዓብደላ እድሪስ ክመጾ ዝኽእል መልኣከ ጥራሕ እዩ። ካልኦት ክነግሮም ይኽእል እዩ ሽዑ ንሽዑ። ኣብታ ኣነ ዝከረኒ ኣብ መልኣከ ኣብታ ጎቦ ናይ እንዳ ገርግሽ ከሎሲ ሽዑ ነይሮም እዮም ኩሎም ምስኡ። በዓል እብርሃለይ፣ በዓል ገለ። ግን ሽዑ ነፈርቱን ሃውናቱን ጠጠው ክብልሉ ዘይክእሉ እዩ ነይሩ። ኣብቲኣ ትሃርም ተሃውን ናብቲኣ ገጾም ጉዕዙ እንዳልካ እዩ። ሕጂ መልኣከ ኣምሹር ኣነ ካብ ደለኒ ዋላ እኳ ቃል ብቃሉ ፈለጥክዎ፣ ትርጉም የብሉን ናይ መረብ ጥራሕ ምዕጋቱ ኣብታ ደቂቕ እቲኣ። ነቲ መረብ ዓጊትናዮ ኢና ዝኣክል ኣርጊፍና ረጊፉ እዩ ደርጊ። ግን ዝያዳ መስዋእቲ ናብኡ ምውሳድ ኣይተደልየን። ዓዲ ኳላ ጥሒሱ ኣትዩ። ነታ ጽርግያ እዩ ጥሒሱ ኣትዩ። ከምዛ ዝበላ ሓንቲ ታንክ መጀመርያ በሎኽ ኢላ ከይዳ፣ እዚ ዝበሎ ናይ ኣርቤጅ ሕፅረት ከም ዝነበሎ ፍሉጥ እዩ። ቢቴን ንኣብነት፣ ቢቴን ሲ ሓንቲ እየ ንሰምዕ ነይረ። ክልተ ነይረ ንብሉ ሰብ እምበሪ፣ ሓንቲ ቢቴን ፈቆድ ኒዮ ማዕዶ ኮይና ትትኩስ ናብ ተን ታንክታት ገጻ ተውድቕ። ዋይ፣ ኣንታ ጽቡቕ ትሃርም ኣላ ንብል። ነፋሪት ንደቂቁ ትመጽእ። ናብታ ጥቓ ሽዑ ትድርቢ። ሽዑ በቲኖም የርግስዋ ናብ ካልእ። ኣይ፣ ጠፊኣ በሉ እዚኣስ ንብል። ድሕሪ ርብዕ ፍርቂ ሰዓት ኣብ ካልእ ቦታ ተኺሎም እንደገና ይትኩሱ። ብሓንቲ ክትታኮስ ኣይትኽእልን ኢኻ። ደርጊ እዚ ዘይበሃል ታንክታትን መዳፍዕን ፋሉል፣ ፋሉል ኣብ ማዕዶ ኮይኖ መረብ ኮይኑ ዝትኩሰልና ዝነበረ፣ እቲ ብሓጺሩ ሲ ካብ ሶማል ብምሉኡ ዝመጸ ሓይሊ ናይ ሶቪየት ዩኒየን እዩ። ሶቪየት ዩኒየን እያ ድላዮም ብረት ሂባቶም ሽዑኡ። ኪባ እዮም ኦፕሬት ዝገብርዎ ነይሮም። ነዚ ኣብ መረብ ክንዓግቶ ከኣል ነይሩ፣ ከምዚ ክንብል ኣይንኽእልን ኢና። እቲ ትሕዝቶ እውን ኣይነበረን። እዛ ወዲ ሰሎሙን ዝበላ ሓቁ እዩ። እተን ኣርፔጂ ኣብታ ናይ መጀመርያ ግርም ገይሮም ነተን ታንክታት ሃራሪሞም ብቦምባ እንዳገበሩ፣ ብገለ እንዳገበሩ። ብድሕሪኡ ግን ካበይ እዩ ክመጽእ ሲ? ምኽንያቱ ተኸፋፊሉ ከዓ እዩ። ኩሉ ጀብሃ ንመረብ ጥራሕ ክሰዶ ኣይትኽእልን እያ ዘለዋ። ክሳት 120 ሃውን ከም ዘለዋ ርኢናዮ ኢና። መንደፈራ ክተሓዝ ከሎ በዓል መልኣከ ደምፅ ሒዞሞ ዝመፁ ኣበይ ከም ዘሎ ግን ኣይረኣናዮን። ኣብ ክሳት ንምንታይ ኢልና ሓቲትና ኢና። ሓቁ እዚ ገለ ዶ ሓቲትኩምሉ ትፈልጡ ትብሎ። ንምንታይ ደይ መፀ ሽዑ እሱ ትብል? ከተምፅኦ ኣይትኽእልን ኢኻ። ምኽንያቱ መካይን እየን ክስታይ ጎቲተንኦ ዝኸዳ። መካይን ነፈርቲ በቲ እዋን እቲ ዝነበራ ደድሕርታ መኪና መፅየን ጥብ ኣብላላ። ስለዚ ዘይከኣል ኩነታት እዩ ነይሩ። ነቲ ዘይከኣል ኩነታት፣ ኣብ መንገዲ ዘፍ እንዳበልካዮ ዝተገብረ ሜላ፣ ንሱ ጥራሕ እዩ ከዕውት ክኢሉ። ጀብሃ ከዓ ድሕረ ግንባራ እኮ ጀብሃ ኩሉ ባርካ ስለ ሓቂ እንድሕሪ ከይድና፣ እንተ ደርጊ ንኸረን ጥራሕ ከተኩር ደልዩ፣ whatever it was፣ ኣይተተንከፋን። ጀብሃ ሲ ኩሉ መደበራታ ኣብ ቦትኡ እዩ ነይሩ። ኦኬ። ደርጊ ጽርግያ ጽርግያ ሒዙ ጥራሕ እዩ ከይዱ። ኦልራይት፣ ሕጂ ከነሕጽሮ መታን ዳርጋ እታ ሓቲተካ ዝነበርኩ፣ ዳርጋ ብኸፊሉ መሊስካያ ኣለካ ብኻልእ ጌርካ። እንታይ እዩ ነይሩ እቲ ሕቶ ዝሓተካ ዝነበርኩ፣ እዚ ህልው ኩነታት፣ ኣብዚ ሰዓት እዚ፣ እዚ ዘሎ ሽግር፣ እዚ ዘሎ ጥሜት፣ እዚ ዘሎ ድኽነት፣ እዚ ዘሎ ማእሰርቲ፣ እዚ ዘሎ መቕተልቲ በዚ ዘሎ ስርዓት ክትርእዮ ከለኻሲ ከም ሰብ መጠን፣ ከም ወዲ ባሕሮ መጠን እንታይ ይስምዓካ ትብል እያ ነይራ እታ ሕቶ። መሊስካ መሰለኝ። ትሓዝን። ትሓዝን፣ ትጉሂ። ግን ካብ ምሕዛን ካብ ምጉሃ ላዕሊልካ ከዓ ምንቅስቃስ ከም ዘሎ ከዓ ክንፈልጥ ኣለና። እዞም 30 ዓመት ተቓሊሶም ንብሎም ደንበ ተቃወምቲ እዚኦም እንታይ ገይሮም ኣጥፊኦምን እያ እንደም ንብሎም ጌጋ ኣዘራርባ እዩ። በታ ንሶም ዝኽእልዋ መጠን 30 ዓመት ሕኽ እንዳበሉ ጸኒሖም ነዚ ሕጂ ተፈጢሩ ዘሎ ንኡስ ተቓላሳይ ኣጽኒሖምሉ እዮም። ካብዚ ንኔው እቲ መንእሰይ እዩ ተረኪቡ ኣብ ግብሪ ክትርጉሞ ዝግባእ ዝነበረ እምበር ኣብቲ ናታቶም ዝነበረ ምጉናጽ ምፍላይን ክኣቱ ግቡእ ኣይነበረን። ኣብዚ ሰዓት እዚ ግን ግዜ እንዳቐደመና ከይዱ ወዲ በኹረ እቲ ኩነታት ካባና ሓሊፉ ናብተን ጎረባብትና ትግራይን ኢትዮጵያን ኣትዩ። እቶም ናህና መራሕቲ ከዓ እቲ ናይ ሃገርና ጉዳይ ዘይገደሶም ኣብቲ ናይ ኢትዮጵያ ጉዳይ ኢዶም ከእትዉ ጀሚሮም። ኣብዚ ሰዓት እዚ ኢትዮጵያ ናታ መራሒ ከምቶም ዝፈሸሉ ቀዳሞት ነገስታት ናይ ኢትዮጵያ ኣነ እውን ባዕለይ ክዋጋእ ኢሉ ንፍሮንት ከይዱ ኣሎ። እዚ መጀመሪ ኣይኮነን። ኣብ ኢትዮጵያ ኣርባዕተ ሓሙሽተ ዝኾኑ መራሕቲ ካብ ዮሃንስ ጀሚርካ ከምኡ ኢሎም ከይዶም ስጋዕ መንግስቱ፣ ፈኪሮም ፈኸራ ጥራይ ኮይኑ ተሪፉ ገሊኦም ህይወቶም ባዕሎም ዘሕልፉ ጉዳይ እዩ። ኣብ ሰዓት እዚ ናይ ኣብይ ኣብ ትግራይ ዝግበር ዘሎ ኩናት መራሒ ኮይኑ ክኸይድ ከሎ እንታይ ይመስለካ? ካልኣይ ኤርትራ ብዛዕባ እዚ ስጋዕ ሕጂ ኣፋ ሒዛ ስቕ ኢላ ዘላትሉ ምኽንያት ክገለ ኣፍልጦ እንተለካ? እወ፣ እቲ ናይ ኣብይ ጉዳይ እዚ ኩልና ብሓባር ንሰምዖ ዘለና መዓልታዊ እንድዩ። ካብ ደቂቕ ናብ ደቂቕ ዝቀያየር ዘሎ ኩነታት፣ ቅድሚ ሰሙን እንታይ ነይሩ እቲ ኩነታት፣ ሕጂ እንታይ ኣሎ ኩነታት፣ ድሕሪ ሰሙን ከ እንታይ ይኸውን እቲ ኩነታት ንክትፈልጦ እዩ ከማን ዘሸግረካ። ኣብይ ግን ምርጫ ዘለዎ ኮይኑ ኣይተራእየንን ኣነ። ምኽንያቱ እቲ ፕሬሸር፣ ከቢድ እዩ። ብሓጺሩ፣ ኣዲስ ኣበባ ተኸቢባ እያ፣ ኣዲስ ኣበባ ክትወፁ ኣለኩም ዝብል ደረጃ ናይ ኣሜሪካ ክዝረብ ከሎ፣ ምናልባት ህዝቢ ኢትዮጵያ እውን እቲ ደጋፊኡ ዝበሃል እውን ክከፋፈል ከም ዝኽእል ክርድኦ እዩ፣ ፍሉጥ እዩ። ሕጂ ንሱ ቀቅድሚኣ ዝገብራ ዝነበረ እንታይ እዩ? ከመይ ገይሩ ንህዝቢ የበግሶ የለዓዕል እዩ ነይሩ። እቲ ዝዕለም ክዕለም፣ እቲ ክበጋገስ ዘለዎ ክበጋገስ፣ ግን ብኩሉ ሸነኻት ከዓ፣ እንተ ብናይ ኦሮሞ፣ ብናይ ቤንሻንጉል፣ በትን በትን እንዳልካ ከዓ ካልእ ተፃብኦታት እውን ቀፂሉ። ሕጂ፣ እቲ ፕሬሸር ከዓ ብዝያዳ፣ እቲ ፕሬሸር ከዓ ካብ መጠን ንላዕሊ በትን በትን፣ ዋላ እኳ ኣሜሪካ ባዕልና ኣይኮናን እንተበሉ ብናይ ናይጄርያ ገለ እንተሉ ናቶም ኢድ ከም ዘለዎ ፍሉጥ እዩ። ሕጂ ካብቲ ፕሬሸር ንኽወፅእ እውን ንዕኡ ዓብ ሓገዝ እዩ። He's now relaxed። ኣብ ገለ ገጠር ከይዱ ኣብ ኣኼባ ኣጋይሽ መፂኦም ኣይቅበል፣ ገለ ይቅበል፣ ንምክትሉ ኣሎ፣ ድሓን መሊሾ ኣሎ ምብሎ፣ ነቲ ኩናት ከዓ፣ ነቲ ህዝቢ ከዓ ባዕለይ እመርሖ ኣለኹ፣ ኣይንመቃቀል ክብሎም ይኽእል ኣሎ። ሕጂ ምርጫ የብሉን። ንእሽተይ ዓዲ ሃሎ ስሪሑ ኣሎ ማለት እዩ። ኖ፣ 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 ኖ። መቦይኑ እንዲ፣ ክሳብ ዓዲ ሃሎ ደኣ እንታይ ምስ ዝራኸብ ኣለዎ? ሕጂ ተኸይዱ ምስ ከደ ናብ ዓፋር ይኸይዱ። ሕጂ ዓፋር ርእሱ ዝኸኣለ ክፋል ናይ ኢትዮጵያ እዩ። ሕጂ እቲ ናይ ዓፋር ቀዳማይ ነገር ደሓን ደሓሸ ካብቲ ናይ ወሎን ናይ፣ ሓንሳ ኣብ ላይን ኣቲኻ ዘለኻ መን ክብል? ኣነ ተኽለ፣ ተኽለ። መርሓባ ተኽለ፣ ተጸበየኒ ቁርብተይ። ጸገም የለን። ኦኬ፣ እቲ ናይ ቀጽል። ዓፋር ርእሱ ዝኸኣለ ምንቅስቃስ ገይሩ ብመጠኑ ምስቲ ናይ ካልእ ካብቲ ንሰምዖ ማለት እዩ። እዚ ኤኒወይ ዋላ ውሽጡ ተዘይፈለጥናዮ ዝሓሸ ምክልኻል ዝገበረ ስለ ዝኾነ ብዓቢኡ ተስፋ ዘለዋ ቦታ ስለ ዝኾነት ተኸይዱ ናብኡ ከይዱ ኣሎ። ምስኡ እቲ ናይ ሕፅር ሕፅር ኣብሎ፣ ምኽንያቱ ናይ ሰማዕቲ ሰዓታት ሓሊፎም ጽቡቕ፣ ጽቡቕ። ክብለኩም ሓራይ፣ ዝበልና። በቃ ደሓን። እቲ ናብ ጅቡቲ ዝወስድ መንገዲ ከዓ እታ ቀንዲ ክትዕገድ ዘይብላ ስለ ዝኾነት ብመጠኑ ዕድል ገይሩ ከዓ ወርሒ ዝኣክል ተፈቲኑ ስለ ዘይተታሕዘትሉ ናብኡ እዩ ከይዱ ተኸይሉ። እቲ ቪድዮ ዝረአ ዘሎ እውን ኣብኡ ኮይኑ እዩ። ሕጂ፣ ካልእ ምርጫ ዘለዎ፣ ኣነ ከምኡ እየ ወሲደዮ። ካልእ ምርጫ የብሉን። ካብቲ ፕሬሸር ክወፅእ ኣለዎ፣ ባዕለይ ክመርሖ ኣለኒ ክብል ከ ኣለዎ። ምኽንያቱ ክከፋፈሎ እዩ ህዝቢ ኢትዮጵያ፣ ምቕልቅል ክብል እዩ። እወ። ስለዚ ክሳዕ እታ መወዳእታ ክጽበ ኣይደለየን። እታ ክዕወት ድዩ መወዳእታ ከይዕወት ድዩ ድሕሪ ሰሙን ንርኣዮ። ናይቶም ዝሓለፉ ሓሙሽተ ኣርባዕተ መራሕቲ መወዳእትኦም ከምዛ ናቱ እዮም ኢሎም ከይዶም ኣብኣ ከለዉ ተሪፎም፣ ገሊኦም ከዓ ሃዲሞም። ስለዚ እስከ ክንሪኦ ኢና ናቱ እንታይ ከም ትገብር። መርሓባ ተኽለ። መርሓባ እና ብቐዳማይ ሓሊፋትና እንታይ እያ ኮይና? ኮምፕሊትሊ ሓልፈት ምውር። በዓል ስኻ ኢኹም ጠሊፍኩማ ነይርኩም። Oh, no, no, it was blocked. Anyhow, መርሓባ ውዲ ማይ ጓይላ። መርሓባ ተኽለ። ሕጂ እንታይ ክብለካ ዘለ ናዝ መስለካ፣ ኣነ ድብሎ ሕጂ ኩሉ ንዓኻ ኣይተሰማማዕካን እዩ for sure። እቲ ብቐዳማይ ከማል፣ ብሃንደበት እዩ ገለ ዝበሎ፣ ኣነ ከም ከማል፣ ከም ሓይለ ኣብ፣ ከም ኣሉላ ወይ ከም ሕጂ ውዲ ማይ ጓይላ ሉዙብ ክዛረብ ኣይክእልን እየ። ግን ከምታ ዘላታ ክዛረብ እየ። ነጊረካ ሕጂ እንዲያ እንታይ መስለካ? ብኣሞ ተኸለ፣ ሓንሳእ እሞ፣ ሓንሳእ ተኸለ፣ ናትካ ዘረባ ስትሬት ፎርወርድ እዩ። እቲ ሰብ ዘይሰማምዓሉ፣ ተረዲኻኒ? ብኣምሆይ እውን ኢሎም ሓቂ እኮ እዩ ተዛሪቡ እሞ ዝበልኩሉ ግዜ እኮ ኣሎ። ሻዕ ኣይሰማማዕን እዮም ስኻ፣ ሻዓ ግን ሓቂ ኢኻ ተዛሪብካ። ስለዚ Thank you, ቀጽል ሕጂ። appreciate that። ሕጂ ኣብቲ ካብ መጀመርታ ከነኣቱ እንታይ ኢልካ ምስለካ፣ ኣብቲ ናይ ኤሌክትሪክ እናተዛረብካ፣ ደንሲቲ ዘለዎ ቦታ ኣስመራ ገዲፍካ እቲ ካልእ። ስማዕ እንዶ፣ ሰውራ ኤርትራ እኮ ክቃለስ ከሎ እኮ ነስመራ ኢሉ ጥራሕ ኣይተቃለሰን መስለኒ። ኖ፣ ኖ፣ ግን ክንቃለስ ከለና ካፒታል ምዃን ኣይትርስዕ። ነፃነት ስማዕ እንዶ፣ ዝመጽእ ካፒታል ትኹን ኣይትኹን ባዕላ ትፈልጥ። ዋ። እቲ ካልእ፣ ስማዕ እንዶ፣ ዋላ ጀብሃ ሲ ንሕና ክንቃለስ ከለና ንሕብረተሰብ ኤርትራ፣ ንሙሉእ ኤርትራ፣ the same thing እዚ ናይ ህዝባዊ ግንባር ዋላ ሻዕብያ ዝበሃል ድማ the same thing። ስማዕ እንዶ፣ ሓጋዝ ሓሙሽተ ክሊኒክ ትፈልጥ ነርካ ኣብ ጀብሃ ከለኻ? ኦኬ? ኣብ ዓሸራ ክሊኒክ ኣሎ። ኣብ ማይ ድማ ኤሌክትሪክ ኣሎ። ኣብ ጸሮና ኤሌክትሪክ ኣሎ። ኣብ ዓዲ ብርሂን ኤሌክትሪክ ኣሎ፣ ማይ ዝስተ ፅሩይ ዝግበር። ሕጂ ሓንቲ ከም ዘይገበሩ ጌርካ ምቕራብ ቁሩብ ኣብዚኣ ተጋጊኻ። ሓንሳእ ሓንሳእ ኣብዚኣ ተጋጊኻ። ሕጂ ሪኢኻ ኣቃሚምካያ እታ ዘረባ። ሓንቲ ከም ዘይገበሩ ኣይበልናን፣ ከም ዝገበሩ ነጊርና ኢና። ናብኡታት ኣብቲ ደንሲቲ ህዝቢ ዝበዝሐ ዘለዎ ግን ሓንሳእ፣ ኖ ኖ፣ ኣብቲ ዝበዝሐ ህዝቢ ዘለዎ ኣስመራ፣ ከረን፣ ባፅዕ፣ ገለታት ዝበዝሐ ህዝቢ ዘለዎ እንድሕር መብራህቲ ዘየልዩ ሲ ናብተን ኣናእሽቱ ሃገራት ቁሸታት ምግባር ትርጉሙ እንታይ እዩ? እዚ ነይሩ እቲ ሕቶ። ኣይገበሩን ኣይበልናን። ትርጉሙ ደኣ እቲ ኣብ ናእሽቱ ቁሽታት ዘሎ ድማ ህዝቢ ከም ኣስመራ እዩ። ሓደ የስተንፍስ፣ ይበልዕ፣ ይሰቲ፣ ደገ ወፅእ፣ ፍልልይ የብሉን። እሞ እታ ኣስመራ እንታይ ኮይና እያ እንተዘይተገበረላ ሶላር ሲስተም? ኣብዚ ምሳኻ ይሰማማዕ። ካልእ ኦኬ። ኣብቲ ናይ ተቃወምቲ ዝበልካዮ፣ ሕጂ እዚኣ ብጣዕሚ ተቃወምቲ ዝበሃሉ ንመንግስቲ ኤርትራ ተቃወምቲ ዝበሃሉ የብሉን። ተቋመርቲ፣ ሸየጥቲ ዓዶም፣ ከዳዓት፣ ናይ መቃብር እንታይ እዮም ዝበሃሉ፣ ባንዴራ ዘንድዱ፣ ንስውኣት ዝፀርፉ፣ ንስኻ ተቃለስካሉ ወላ ኩልና ተቃለስና ሽፍታ ኢኹም ነርኩም ድብሉ፣ ነዚኦም ተቃወምቲ ትብለኒ እንተ ደኣ ኮንካ፣ ኣደኖ ኣበይ ምናልባት ኣብ ወርሒ ክዶም ይቃወሙ እንተሃልዮም ካልእ ነገር እዩ። እንተዘይኮነ ከብርሃልካ ተቃወምቲ ዝበሃሉ እንታይ ኣንፈት ንሕና ብወገን፣ ብኣውራጃ፣ ብዓሌት፣ ብሃይማኖት፣ ኮራኩር ወያነ፣ ናይ CIA፣ ናይ ኤውሮጳ፣ እዚኦም እዮም እቶም ተኣሽቶም። ሕጂ ኣብዛ ወዲ መዓሾ ዝበላ ን36 ዓመት ተወዲበ ዶ ተጋዲለ ኢሉ 36 ውድብ ድማ ኣፍርዩ። እዚኣ ናይ ተቃወምቲ ናይ ኤርትራ። ሕጂ ሓንቲ ናዝ ደስ ዘይትብለካ ነቲ ኣብ ውሽጢ ዘሎ ገለ እስኻ ኸ ግቡእኻ እኮ እዩ። እንድሕር ትገብር ትኸውን ኮንካ ኣብ ሱዳን ዳ ከድካ፣ ኣብ ኢትዮጵያ ዳ ከድካ፣ ኣብ ትግራይ ከድካ ዘይፈተንካ፣ እስኻ ኣብ ካናዳ፣ ንሕና ኣብ ኣሜሪካ፣ ኣውሮጳ ተቐሚጥና ሲ ከምዚ ዘይገበሩ። ሕጂ ኣበይ ትኸይድ ከም ዘለኻ ኣይተረዳእንን ኣነ። ምኽንያቱ ሓደ ከምዚ ዘይገበሩ ኣይብልኩን ኣነ፣ ኣይብልን ከ ኩሉ ግዜ። ካልኣይ ነተን ዘለዋ ብዙሓት ከናጻብበን እንዳበልና መሊስና ካልእ ባዕልና ዝከይዶም ውድብ ወይ ፓርቲ ዝሰልጥሩ ምኽንያት የለን። እንተን ዘለዋ ከማን በዚሐንሲ ከመይ ገርና ንሕፅረ ኢና ንብል ዘለና ተኽለ። ስለዚ ሲ ኣብዚኣ ቁርብ ተጋጊኻ ኣለኻ። ሰሚዐካ እንዴ፣ I mean ጌጋ ክረኣለይ እምበሪ፣ እቶም ኣብኡ ዘለውስ ገለ ዝተገበሩ ኢልካ። ህዝቢ ቀዳማይ ነገር ንሕና እንታይ መሰለካ፣ ኣብ ወፃኢ ኮይንና ከምዚ ዘይገበሩን እቲ መንግስቲ፣ ኣነ ሕጂ ናይ መንግስቲ ደጋፊ ኮይኑ ከይስማን፣ ግን ናይ ሃገረይ ደጋፊ እየ። እታ ኤርትራ ትበሃል ክትፈርሰኒ ኣይደልን እየ። እዚኣ እያ እታ ሕቶ። ስማዕ እንዶ፣ ኣብ ወፃኢ ዘለኹም ወላ ኣብ ዩናይትድ ኔሽንስ ጀነቫ ከድኩም እገዳ እገበረላ ትብል፣ እስኻ እኳ ከምኡ ይበልካ፣ ተቃዊምካ ሰሚዐካ ቅድሚ 3 4 ዓመት ከምኡ ዝብል ዘሎ ሕብረተሰብ ኤርትራዊ እኮ እዩ ዘለና። ንሱ ዝፀርፍ እዚኦም ተቃወምቲ ክትበሃሉ ይከኣሉ። ሕጂ እንታይ እየ ክብለካ ዘለ፣ ወዲ ማይ ጓይላ ብጣዕሚ ብጣዕሚ በሊሕ ሰብ ኢኻ። ናዝ ከሽክዓካ ይሓስብ ነይሩ፣ ግን ኣየሽክዓካን። ጎል እውን ኣየእተወልካ። You know፣ ሕጂ ጠዊ ጠውዩ፣ ኣነ ከምታ ዘላታ እየ ክዛረብ፣ ናዝ ኣይትሓስብለይ። ጠዊ ጠዊ ኣብታ ናይ ይኣክል እዩ ከእትወካ ነይሩ። እታ ይኣክል መይታ እያ። ክትመጽእ እያ ሕጂ ደሓን ኣቕለካ ተኸለክ። እዚኣ ተኸለይ ናዝ ተኸለ። ብቐዳማይ ሓሊፋትኒ ሓሪቐ ኣለኹ። ኦኬ፣ ያኒ። ወ ተኽለ፣ ተኽለ፣ የስ። እንታይ ንግበር መስለካ? ኣነ ነታ ሬድዮ ክሒዛ ትመጽእ ዘሎ ሰንበት፣ ናዝ ከኣ ተዓዳሚ ኮይኑ ድላይና ንሓቶ። ከምኣ ትሓይሽ። እወ። ኦኬ። ከምኣ ሓሲበ ኣለኹ። ተረዲእካ ኣለኻ? ሓንቲ ክርስዓልካ። ሓንቲ እዚኣ ናይ መወዳእታ ክዛረብ ናዝ ኣፍቅደለይ። እዛ ናይ መረብ ውግእ፣ ብናይ እምነ ሓጀር እውን ንሕና ነርና ኒና፣ 149፣ 262፣ whatever። ልክዕ ኣብቲ ማዕሮባ ዝበሃል ሰለስተ፣ ኣርባዕተ፣ ሓሙሽተ ታንክታት ተታሒዘን እየን። ቀዳመይቲ ሓይሊ ናይ 262 ኣትያ ሒዛተን እያ። መን እዩ እሞ ክዝውረን? እዚ እቲ ጸገም፣ ሕጂ ሲ ጸገም እቲ ናይ መሪሕነት ናይ ጀብሃ እዩ። ኣብዚ ናይ ሕጂ ናይ ኣብይ ትብሎ ዘለኻ ድማ፣ ኣብይ ከይዱ ገለገለ። ስማዕ፣ ኣነ ግን እንታይ ይመስለካ ይኣምን? ወያነ ንኢትዮጵያ እቲ ናባና ከጥፍኣና ስለ ዝኾነ፣ ጎረቤትካ ክነድድ ከሎ ሓዊ ስቕ ኢልካ ኣይትጥምትን ኢኻ። እዚ ናተይ ርእይቶ እዩ። ከም ኣነ ዝፈልጦ ነገር የብለይን። ኣብይ እንተኾነ ርኢናዮ ኣብቲ ስእሊ፣ ምስቶም መራሕቲ ናይ ኤርትራ ናትና ኣዋትርካ ሓምቡጥ ሓምቡጥ ኢሉ እዩ። ወክማን ጽቡቅ ገይሩ እውን ክኸይድ ኣይክእልን እዩ። ግን፣ ኢትዮጵያውያን ደሓን እዮም፣ ንጃህራ ደሓን እዮም፣ ይጃሃሩ መዓት እዮም። እንተዘይኮይኑ፣ ንሕና ግን ወያነ ንኽጠፍእ ጸሎት ንገብር እንተኽኢልና። ምኽንያቱ ድሕሪ ኢትዮጵያ ናባና ኣብኡ ክንመጽእ ኢና፣ እዚ ሳብጀክት። Thank you፣ Thank you፣ ተኽሊኖ። ሰብኣይ። ባይ። ባይ። ራይት፣ ሓኒ ኣብቲ ህሉው ኩነታት ኢና ጸኒሕና ነርና እሞ፣ በቲ ሓደ ወገን እቶም ዝብልዎ ዘለዉ ንሳቶም ተቃወምቲ የለውን፣ ኣበይ ዘለዉ እዮም ክብሉ ከለዉ፣ ሓንቲ ሓቅነት ዘላ እንታይ እያ? ዓለማዊ ለኸ ዝለበሰ ደንበ ተቃውሞ የብልናን። ባዕልና ኢና ተቃወምቲ ንኸውን። ጸኒሕና ካብቲ ሓንቲ ተመቒልና፣ ኣነ ንስኻን እንተ ደኣ ኮሪና ናይ ገዛእ ርእስና ውድበ ንገብር ከም እንዳበለ ዝካየድ ዘሎ እዩ። እንተ ደኣ ናይ ብሓቂ ደንበ ተቃወምቲ ኮይንና ንህዝቢ ኤርትራ ሓራ ከነውፅእ እንደሎ ኮይንና ግን ናይ ግድን ኣይኮነን ኩለን ክሓብራ ከም ዘለወን፣ ግን እተን ዲሞክራሲያዊ ሕንጻጣት ዘውፅኣ እሞ ንህዝቢ ኤርትራ ዝጠቅም ኢለን ዝሓሰብኦ ነቲ ህዝቢ ክዕድሞ ኣለዋ። ናሳትን ኣጀንታን እንታይ ምዃኑ ክረአን ክፍለጥን ምታን ኣብዚ ህዝቢ ተተሰማሚዒሉ እተን ኣርባዕተ ሓሙሽተ ዝኾና ግሩፕ ናይ ኢንተርናሽናል ኮንፈረንስ ክገብራ እዩ ዝግበአን። ንሙሉእ ዓለም ዘሎ ህዝቢ ዓዲመን፣ ንሙሉእ ፈተውቲ ኤርትራ ዘለዉ ጸዓዱን ጸለምትን ዓዲመን ነቲ ጉዳይ ናታተን ዝዛረባሉ ናብኡ ኮይነን። ኣብዚ ናታተን ናይ ዲሞክራሲ ሕንጻታት ደምጽኦ ውሑዳት እዩ፣ ብዙሕ ክኸውን እውን የብሉን። ነቲ ህዝቢ ከም ዘሰማምዕ እንተ ደኣ ገይሮምዎ፣ እቶም ደቂ ወጻኢ እውን እንተ ደኣ ናይ ሕብራዊ መንግስታት ኮነ ኣሚኖምሉ እዚ ጉዳይ እዚ፣ ኣብቲ ግዜ እቲ ሽዑ ንሳተን ግዜያዊ መሪሕነት መሪጸን መንግስቲ ኣብ ዲያስፖራ ንኽንፈጥር ፍለጡልና ክብላ ኣለዎን። ደንበ ተቃወምቲ ምዃንና፣ ሌጂቲሜት ተቃወምቲ ምዃንና ፍለጡልና ክብላ ኣለዎን። እዚ ከይገበርካ፣ ተሓዝካዮ ዘይብልካ፣ ኣርባዕተ ሓሙሽተ ግሩፕ ከምዚ ሕጂ በዓል ሕሩይ ባይሩ ዝገብርዎ ዘለዉ ግዜያዊ መንግስቲ ምጽዋዕ፣ I don't know ስጋዕ ክንዲ ምንታይ ኣድማዒ ከም ዝኸውን። ሕጂ ኣብ ናይ ኢትዮጵያ እንዲና ኣቲና ነርና። ከምዚ ተኽለ ክብሎ ዝጸንሐ ሓንሳእ ምስ ትግራይ ሓንሳእ ገለ ንኸውን ዝብል ሓደ ሓቅነት ኣለዎ። ምሳሌ፣ ይኣክል ትብል እታ ዝዓበየት ምንቅስቃስ ኣላ ኢለ ዝኣምን ኣነ እውን ነታ ኣባል እየ። ይኹን እምበር ንኹሉ ክሰማማዓሉ ማለት ኣይኮንኩን። ኣብ ናይ ሎሚ ከም ኣጋጣሚ ጽሑፍ ዝረኣኽዎ፣ ብሓውና ገዛኢ በርሀ ዝተጻሕፈ፣ ዓለማዊ ለኸ ይኣክል ምስ ህዝቢ ትግራይ ወያነ ሓቢራ ክትሰርሕ ምዃና ብወግዒ ገሊጻ፣ ስራሕ እውን ጀሚራ ኣላ ዝብል ኣዘራርባ ወጺኡ ነይሩ። ብዛዕባ እዚ እንታይ ርእይቶኻ? ንሕና ምስ ትግራይ ኮይና፣ ኣንጻር ኢትዮጵያ ክንዋጋእ ከመይ ትሪኦ? ኣይ፣ እዚ ቀሊል ጉዳይ ገይሩ ዝሪኦ ዘሎ ሰብ እንተልዩ፣ እንድዒ፣ just simple፣ ምስ ትግራይ ኮይና በቃ እወ። እታ ዘላ ክንገብራ ኣለና ገለ ትብል። ጽናሕ እሞ ሓንሳእ፣ ከቢድ እዩ። ሓንሳእ ጽንሓ እንዲ ኩራን ሰማዕትና ዳርጋ ዝበልናዮ ግዜ ተመጢጡ ስለ ዝኸይድ ዘሎ፣ ዋላ ኣብ መንጎ ኣቲኹም ኣቋሪጽኩም ሕቶኹም ርእይኹም እውን ሃቡ። ቀጽል። እወኒ። ሕጂ፣ እቲ ናይ ዝበልካዮ ናይ ይኣክል ዝፈለጥክዎ የለን። Anyway፣ ኣብ ዘይፈልጦ ተዛረብኩ ጽቡቅ ኣይኮን። ግን እታ ዝበልካያ ጥራሕ ባዕላ ንርእሳ ምስ ትግራይ ኮይና፣ ምስ ገለ ኮይና ዝበሃል ዘረባ እንድዒ ካበይ እዮም ዘምጽእዎ ዘለዉ? ዘገርም እዩ። መን ዓዲምዎም እዮም? ትግራይ ተዓዲማቶም እያ ኮይና? ኣብኡ እኳ ምስኣ ኣብኡ ቃለሱ ተትህልዉ ሲ፣ በቃ ንሱ ምስ ወዳእና፣ ናብቲ ገጽና ክንከይድ ኢና ዝብሉ ተትህልዮም ሓደ ነገር እዩ። ኣብ ኮፍ ኢልካዮ ዘለኻ ኮይንካ፣ ኣብ ናትካ ዩትዩብ፣ ኣብ ናትካ ዌብሳይት ወይ ኣብ ናይ ገለ፣ I don't know፣ ነቶም ከምኡ ኢሎም ዝቃለሱ ከናሽዎም ኣይግባኣንን እዩ። ምኽንያቱ ንስኻ ከታይ ጌርካ ተሉ ጸኒሖም እኮ ስለ ዝኾነ ፋይናንሻል ሓገዝ ክብሉ እዮም። ፋይናንሻል ሓገዝ ነቲ ዝግበር ዘሎ ውግእ። ካብ መን እዮም ስለዚ ሓገዝ ክረኽቡ? ንዓሞ ግደፎ በጃኻ። ወያነ ባዕሎም ርእሶም እዚ ኩሉ ጥርናፈን እዚ ኩሉ ሓይልን ሒዞም ነታ ዝሓለንዋ፣ ሓንቲ ሪፓብሊክ ትግራይ ንምምስራት ትብል፣ ንሶም ከማን ንዓኣ ናበይ ገጾም ከም ዘብልዋ ገና ብሩህ ኮይኑ ዘይነገርዎ ንህዝቢ ዘለዉ እዩ። እንታይ እዮም ክገብሩ እንድዒ ዘይተፈልጠሉ። ምኽንያቱ ክጅምሩ ከለዉ ብኣ እዮም ጀሚሮም። ሓንቲ ትግራይ ንምምስራት እዩ። ቅድሚ ገድሊ ንዓ ኣይተዋፅእን ኮይና ረኺቦማ፣ whatever the consequence፣ ወይ እውን እንታይ ተቃውሞ ረኺቦም። ማዕፆ ክፉት ፀኒሕዎም ንሳቶም። ኤግዛክትሊ፣ ፅቡቅ። ማዕፆ ክፉት ፀኒሕዎም፣ መንግስቲ፣ ህዝባዊ ግንባር እውን ደጊፋቶም፣ ኣትዮም ሓቢሮም፣ ክልቲኡ ነፃ ወፂኡ፣ ናይ ክልቲኡ ረብሓ ኮይኑ ኣብኡ ተወዲኡ። ኣብኡ ተወዲኡ ግን ንህዝቢ ኢትዮጵያ ብኸመይ ከመሓድርዎ ምዃኖም ብናቶም ፊሎሶፊ እታ ፈደራል ትብል ገይሮማ። ንሳ ከይዳ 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 ተራፂማ። ምኽንያቱ ኣብ ከዋፅእ ዘይክእል ሕጂ ንሙሉእ ህይወት ናይ ክልቲኡ ወገናት ብፍላይ ኣምሓራን ትግራይን ንዘለኣለም ናይ ዘለኣለም ደም ምፍሳስ፣ ደም ፈሲሱ፣ እቲኦም ብጀኖሳይድ ክኸሱ፣ እቲኦም ከዓ ብዘሰይም ጀኖሳይድ ክኸሱ፣ ሙሉእ ህይወቶም ብኸምኣ ክነብሩ እዮም። መኖም እዩ ክዕወት? እግዚኣብሔር ይፈልጥ። ብዕርቂ ብሰላም ድዩ ክውዳእ? ንሪኦ። ሽዑ ምስ ሰማዕናዮ እንተተዛረብና ሓይሽ። ከዋፅእ ኣብ ዘይክእል ኩናት እዮም ኣትዮም ዘለዉ። ብጉያ በፂሖሞ ነቲ ዝበፅሕዎ፣ ድሕሪኡ እንታይ ንምግባር እዩ ዝብል ግን ዋላ ዓለም እውን ዝፈለጠቶ ነገር የለን። ድሕሪ ሰሚዕካዮ ኮይንካ ትማሊ፣ ንቴድሮስ ዓዲሞም ብዙሓት ናይ ኤምባሲታት ዘለውዎን ዶክተር ያዕቆብ ዘለዎን፣ እቲ መልሲ ናቱ ዳርጋ ንፁር መስል እንታይ እዩ? ኖ፣ ንሕና እንተ ደኣ ዓብዪ ተቐቢሉ ንኩሉ ነገር፣ መንገዲ ኹን ከፊቱ እቲ ዲማንድስና ተቐቢሉ፣ ብኡ ክንከይድ ንኽእል ኢና። ግን ነዚ ዝገብሮ ከም ዘይኮነ ንፈልጥ ኢና። ስለዚ እታ ናሕና ዘላ ምርጫ ነቲ ስልጣን ኣውሪድካ፣ እቲ ድሌትና ምግባር እዩ። ብሓፂሩ በሃላይ እዩ። ኣብ ላይን ዘለኻ መን ክብል? ኣብ ኣወዳያ ድሓን ከምኡ እቲ ዕላምኦም ኢልናዮ እንዲና። ኣብ ላይን ዘለኻ መን ክብል? ዋ፣ ፈቲኻና ካይትብሉን እምበር መዓሸ ተመሊሰ። ጠፊእካ ነርካ እንዲኻ መፂኻ። ኣይ፣ ቀፅል። ኣነ ነታ ዓንተወይ ዘበገስክዋ ወዲ በኽረ እውን ግዜ እንተሎስ ሕጂ በላ ፕሮባብሊ ካልእ ግዜ ወዲ በኽረ ይመፅእ ንኸውን። ኣብታ መፅሓፉ ካልኣይ ግዜ ኤዲት ክገብራ ከሎ፣ ናይ 5 ደቂቕ እያ ክኸዳ ዶ ናዝ? ናይ ብዓማ ከተኸለ እንተኮይንካ እንተገደፍናያ ትሓይሽ። ምክንያቱ ኦኬ። ኣይ፣ በጃኻ፣ እስማዕ እሞ ምስታ መፅሓፍ ትምልከት እንድዩ። እዚኣ እታ 5 ደቂቕ እንታይ ትብል? ሓንሳእ ጠጠው በል፣ ንስኻ ኣይኮንካ ነዚ ትእውዶ ዘለኻ ብረምበራስ፣ ኣነ እየ። ኦኬ። በትረ ስልጣነ ኣይደዕድገኒ። ገርም እኮ እዩ። እዚ መልኣከ ተኸለ ተልዒልካ ኣሎ፣ ስጋዕ ፅባሕ ዝዛረብ ኣይውድኦን እዩ። ቀፅል። ኣይ፣ ንኩላህና እንድዩ። ቀፅል ሰሎሞን። ኣነ እንታይ እየ ክብል ደልየ፣ እቲ ናይ ሕጂ ካልእ መዓልቲ ብ3 ሰዓት ወሲድካ ዝዕለል ሕቶታት እንዲኻ ከተለዓዕል ፀኒሕካ። ኣነስ ብኣኣ ምዝራብ ይሕሸኒ ኢለ እየ። ኤኒወይስ፣ ኣነ እንታይ እየ ክብል ወዲ በኽረ ሓወይ፣ እቲ ቅድሚ ሕጂ ብዛዕባ ናይ ስዉእ መልኣከ ፍጹም ኣይጠዓመንን ኣይተኸታተልኩኻን ማለት እዩ ላይቭ። ሕጂ እቲ መፅሓፍ እውን ኣንቢበ ምስ ወዳእኽዎ፣ ፕሮባብሊ እዚ ሓሳብ እዚ ሼር ገይረዮ ተትነብርሲ፣ ስዉእ መልኣከ ተኽለ ምናልባት ናይ ውግእ ሂሮ ይፈልጦ ሰብ፣ ኣብቲ ፀጥታ ከዓንስ እንታይ ካልእ ፍትሓዊ ስራሓት ገይሩ ነይሩ ኸውን ንዝብል ትሕግዝ እያ ትብል እያ እታ ነጥበይ። እቲ ወቅቲ 79 እዩ። እቲ ወርሒ ዝክሮን እየ ሕጂ፣ ስጋዕቲ ገለ ማህደራት ዝፈታትሽ። ኣብ ብርጌድ 44 21 ተጋደልቲ ንሞት ትፈርድ እሞ እታ ብርጌድ፣ እቲ ናይ ሞት ፍርዲ ኣብ ትግባረ ክውዕል ናብ ቤት ጽሕፈት ፈጻሚ ሽማግለ ኣቦ ወንበር ተጋድሎ ሓርነት ኤርትራ ሳይን ክገብረሉ እሞ እቲ ናይ መወዳእታ ፍርዲ ከዓ ክወስዱ እንዳተጸበዩ፣ እቲ ጉዳይ፣ ኦፍኮርስ፣ ሕጂ ብህይወት ኣሎ፣ ተጋዳላይ ተስፋይ ወልደ ሚካኤል ደጊጋ ይሪኦ እሞ 21 ተጋደልቲ ሲ ዘሴም ገበን ክገብሩ ይክእሉን እዮም። ኣሕመድ ንኸይፍርመላ የማሕፅኖ። ኣሕመድ ከዓ ከም ዝትፈልጥዎ ኦፕን ማይንድድ ዝኾነ ተጋዳላይ ዝከኣሎ ዓቕሙ ከበርክት ስለ ዘፍቅድ እሞ ኣነ ክተሓሓዛ እዛ ጉዳይ ከጻርያ ይብሎ። ደጊጋ ድማ ነታ ፕሮጀክት ይወስዳ ናብ መደበርና መጽእ። ኣብ ዓሌት ኣለና ሕጂ እዚ እዋን እዚ ማለት እዩ። ድሕሪ እቶም 21 ተጋደልቲ ንበይኖም ከም ዝነበሩ ንሪኦም ኢና ማለት እዩ። ናብቲ ቤት ጽሕፈት ከባቢ ናይ መልኣከ ቤት ጽሕፈት ክንከይድ ካብታ ናህና መገዲ 45 እያ ብእግርና። ምግቦም ገለመለ ገብሩ፣ እቲ ጉዳይ ተጸኒዑ ኢንዲቪዥዋል ተሓቲቶም እቲ ገበን ናብቶም ዝፈረዱ ከም ዝግምጠል ይገብር ደጊጋ ብምትሕብባር ናይ ስውእ መልኣከ ተኽለ ማለት እዩ። እዚ ኣብ ካልኦት ውድባት ነይሩ እንተትኸውን ሓደ ዝለዓለ መራሕ ዝወሰኖ ክትቅይሮ ዘይከኣል እዩ። ቀደም ተደሪሮሞም ምሃለዉ ህዝባዊ ግንባር ነይሮም እንተትኾኑ ማለት እዩ። እዚኦም ክልተ ፈጻሚ ሽማግለ ብምትሕብባር ግን ነዚኦም 21 ተጋደልትና ሓራ ኢሎም ዳግም ጅግንነታዊ ስርሖም ንኽፍጽሙ ነጻ ኮይኖም። ነዚ ዝረኣየ ስውእ መልኣከ ተኽለ እምበኣር እቲ መደበርና ልዕሊ 750 እሱራት የዕለቕሊቑ ነይሩ። ጀብሃ እውን ነዚኦም ክትቅልቦም ንኢኮኖሚ ኣይትንክፍ ድዩ ኣይትንክፍን እውን እኹል መጽናዕቲ እውን ዝገበሮ ህሉ ይመስልን። ድሕሪኡ ግን እምበኣር በዚ ኣገባብ እዚ ካብ ካልእ ክፍልታት፣ ካብ ካልእ ወታደራዊ ዓንኬላት እውን ብዝጠቅምን ዘይጠቅምን፣ ብዝተጻረየን ዘይተጻረየን ተኣሲሩ ክኸውን ይኽእል እዩ ተጋዳላይና ኢሎም። ኣጋጣሚ እቲ ግዜ እቲ ጓል ኣብርሀን ጓል ኪዳንን ጓል ኣስፋሃን ኪዳን፣ እወ። እቲ መደብ፣ እወ፣ እወ፣ ኪዳን። ኪዳን ጓል ኣስፋሃን ኣስፋሃ። ናይ ጸጥታ ኮርስ ወሲደን ካልእ መደብ ወሲዶም ጸሓፋይ ኮይነ ኣነ ምስ ተስፋይ መብራህቱ ይምደብ። ተስፋይ መብራህቱ ቤዚክሊ ሃየር ይገብረኒ ጸሓፋይ ናቱ ንክኸውን ማለት እዩ። ሕጂ ነቲ መዝገብ ኣጻሪናዮ፣ እዚ ኩሉ ብድጉል ፋሉ ዝተኣሰረ፣ ንኣባረንቱ ንሓደ ካልባይ ዝበሃል ጸሪፍካዮ ዶ ኣፈራሪሕካዮ ኢሎም ዝተኣሰሩ ኮታ ዋላ ካብ ናይ ደንከል ከማን እሱራት፣ ኣብ ናይ ስዋዕ ዓብደልቃድር ረመዳን ዳይሬክትሊ ድዮም ኢንዳይሬክትሊ ኢንቮልቭ ኮይኖም ተባህሉ ካይተረፈ ተጻርዩ እዚ ጉዳይ ነቲ ኣረጊት ማስተር መዝገብ ሓድሽ ንዘለውን ደየለውን ፈልየ ወዲኤ ን237 ተደይ ተጋግየ፣ እታ 37 ድያ፣ 47 ድያ፣ 57 ከዓ ሕጂ ናይ ኤርጋን ገይረ ካይከውን ተጋደልትና ዝነበሩ ድማኒ ነጻ ኢልዎም ይስዎ መልኣከ ተኽለ። ኣብ ንምንታይ ከመይ ገይረ እየ ዘረጋግጽ እዚኣ? ጽሒፈ ምስ ወዳእኹ እቶም ሰሌክትድ ዝገበርዎም 200 ገለን ነጻ ክበሃሉ ዘለዎም ተስፋይ መብራህቱ ኣብ መወዳእታ ይብለኒ ነታ ቅድሚታ ልስታ ዘላ ፓራግራፍ ብውሳኔ ክልተ ኣባላት ፈጻሚ ሽማግለ ተስፋይ ደጊጋ፣ ተስፋ ወልደ ማርያም ደጊጋን ስውእ መልኣከ ተኽለ ሓላፊ ናይ ጸጥታን ነጻ ዝተባህሉ እሱራት እዮም ኢሎም ከዓኒ ኣስፊርና ኣላ ማለት እዩ። በዚ እየ ውዒለላ ኢለ ኣመትክልኩም። ስለዚ ስውእ ተጋዳላይ መልኣከ ተኽለ ይኹን ካብ ዘለውና ከዓኒ ደጊጋ እዚ ዓይነት ፍትሓዊ ስራሓት ከም ዝሰርሐ ስውእ መልኣከ ተኽለ ኢንቮልቭ ዝገበሮ ጉዳይ ከም ዝነበረ እየ ከስምረላ ደልየ። ግዜ ስለ ዝሃብካኒ ከዓ ናዝ ሓወይ የቐንየለይ። Thank you, thank you፣ ወዲ ሰለሞን ጅግና። ክጽበየካ ተኾይነ እንድሕር ወዲ ኖ፣ ምጽባይ ዘይኮነ ሓንቲ ጉዳይ ኣላ ኣብዚኣ ንዓይ ንዑ እንተዛርበና ዘላ፣ ንሳ ኸዓ ንዓኻ እውን ክትንክፈካ እያ። ምናልባት ተሓጋጊዝኩም ክትምልስዎ ተኾንኩም ማለት እዩ። ነዚ ኩነታት ናይ ይኣክል ኣልዒልና ነርና። ገዛእ ሓጎስ በርሀ ዝጸሓፎ ኣብቲ ናቶም ዌብሳይት ነይሩ። ምስ ትግራይ ተሓባቢርና ከም ንሰርሕ ስራሕ እውን ጀሚርና ኣለና፣ እኳ ሓጎስና ገለ ዝብል ጽሒፉ ነይሩ። ይኹን እምበር ይኣክል ሓንቲ ምንቅስቃስ እያ፣ ካልእ ትርጉም የብላን። ምንቅስቃስ እያ። ከም ምንቅስቃስ መጠን ከዓ ከምተን ካልኦት ዘለዋ ተንቀሳቃሲ ክትገብር ይግባኣ። ክኽበርን ክሓስርን ግን ብተግባር እዩ። ናታቶም ኩነታት ኣረኣእያ እዚ ንሕና ምስ ትግራይ ኮይንና እንተዘይኮይንና ኢሳያስ ንኽእሎ ባዕልና ንባዕልና ኣኽእሎ ዘለና ኣይመስለንን ዝብሉ ኣረኣእያ ዘለዎም ኣለዉ፣ ኣብቲ ውሽጢ ማለት እዩ። ሕጂ ነዚ ጉዳይ እዚ ከመይ ትርእይዎ? ሓደ ንሳቶም ጥራይ ዘይኮኑ ካልኦት እውን ኣለዉ። በዓል ብሉጽ ብርሃን ዶ በዓል ገለ ዶ ዝበሃሉ ኮምፕሊትሊ ናይ ትግራይ ትግርኚ እምነት ዘለዎም፣ ትግራይ ጥራይ ከም ዝኾነት ነቲ ናይ ኤርትራ መፍትሒ ዝብል እዩ። ሕጂ እቲ ሕቶይ ደሓን ከጠቓልሎ፣ ትግራይ ሰዓረት ኢትዮጵያ ሰዓረት። ንኤርትራ እንታይ እዩ ትርጉም? ኢትዮጵያ እታ ዝዓበየት ጸላኢት ሓደ ፍርቂ ሚልዮን ህዝቢ ዘጥፈአት መሬት ዘቃጸለት ክትኮን ከላ፣ ትግራይ ከኣ ኣብዚ ግዜ ዘመናዊ ብናይ ባድመ ዘለዓለ ዝተቓለሱ ነንሕድሕዶም መኖም ከም ዝጀመሩ እውን ኣይንፈልጥን። ብዙሕ ህዝቢ ብክልቲኡ ሸነኽ ዝሞተሉ ጥራሕ እምበር ኤርትራውያን ጥራሕ ኣይኮናን፣ 19,000 ሞይትና ዝበለ ኢሳያስ ኣፈወርቂ። ሕጂ ነታ ናይ ቅድም ጸላኢትና ገዲፍና ንሕና ምስታ፣ ዓርኪ ኮይንና ማለት እዩ። ምስታ ናይ ቀደም ፍርቂ ሚልዮን ዘጥፍኣትና ህዝቢ ገዲፍና ምስታ ጥቓና ዘላ ኣንጻር ንቃለስ ኣለና። ነዚ ከመይ ትርእይዎ? ሓወድ ሰለሙን ምናልባት ትቕድም እንድሕር ደሊኻ እሞ ቀጽል። ሹር፣ ኣክቹዋሊ፣ ሰፊሕ እንዲ ትርእሲ ልዒልካዮ ዘለኻ ናት ሓወይ። ቅድም ብምንታይ ምጀመርኩ? ወዲ በኹረ ርኢኻ፣ እዞም ምሁራት ጎራሓት እዮም ናዝ። ኣነ እንታይ ናይ ምድባስ ቃላት ትድርብየለይ ኢለዮ፣ እቲ ናይ ሳልሕ ኣምጺኡ ክትኣቱ ነይርካ ኢሉ እዩ ደምዲምዋ። ምስኦም ክትኣቱ ነይርካ። ኤኒወይስ፣ ቴንክ ዩ ወዲ በኹረ ነታ መልስኻ ኢንዳይሬክት ወይ መሊስካለይ ኢኻ። እዛ ናይ ሕጂ ዘልዓልካያ ናዝ፣ ብመሰረቱ፣ ንዓይ ኣብዚ መድረኽ እዚ እንታይ መርገጽ ኣለኒ ኣብ ዝህሉ ኩነታት እንድያ ትትንክፍ። ኣነ፣ ናይ ይኣክል ቅድም፣ ክዛረብ እንተኾይነ ይኣክል ኪንዮ ማንዴቱ ዝኸደ፣ ምንቅስቃስ ኮይኑ ኣሎ ሕጂ ክነግረካ። ብተግባር እስኻ ኣነ ንይኣክልሲ ከማይን ከማኻን ከማን ዝጸዓረሉ ኣብዚ ኖርዝ ኣሜሪካ ብፍላይሲ ኣሎ ኣይብልን እየ። ካልጋሪ ባዕለይ ኣዳራሽ ሒዘ ፓምፍሌተይ ዘርጊሐ ንህዝቢ ኣኪበ ነቶም መንእሰይ ያላ እስኹም ቀድሙ ኢልናያ። ኣብዛ ሰዓት እዚኣ እቲ 275 ዲ 300 ዝኸውን ሰብ ንይኣክል ዝተኣከበ ኣሎ ዶ ተልካኒ? የለን። ትሽዓተ ሰብ ተኣኪብና ኣለና ሓንሳብ፣ እቶም ሓሙሽተ ካብቶም ኣካያዲ ሽማግለ። ስለዚ ሕጂ ይኣክል ብመሰረቱ እቲ ዝተበገሰሉ ዕላማ ኣብ ዲያስፖራ ዘሎ ህዝቢ ንኸለዓዕል እዩ። ኣለዓዒሉ ድማ ናይ ተጽዕኖ ፈጣሪ ንክኸውን እዩ እምበር ፖለቲካዊ ምንቅስቃስ ተቐይሩ ናይ ውድብ መልክዕ ሒዙ ዝምድና ምስ ሃገራውያን ሓይልታት ካይገበረስ ዝምድና ምስ ወያኔ ዝገብር ዘሎ ሓይሊ። ኣይ ቲንክ እዚ ይኣክል ሕጂ መልሰሉ ኣለኹ ባይ ዘ ወይ ኣብታ ገዛኣ ዝለጠፋ። ኦ፣ ርኢኻያ ኣለኻ ዶ? ርእየያ ኣለኹ፣ መሊሰሉ ኣለኹ። ካብ ጸባ ዘይተረኽበስ ካብ ማጨባ ዝዓይነቱ መልሲ መሊሰላ ኣለኹ። ደሓር እንታይ እዩ እዚ እንድሕር ወያነ ይደፍኡ ኣለዉ፣ ፍንሕንሕ ይብሉ። እንድሕር ኣብይ ይደፍእ ኣሎ ኸዓ፣ ድምፆም ከዓኒ ንስእና ኢና ሓደ ሓደ ግዜ ማለት እዩ። ስለዚ ናይ መትከል ግዳይ እውን ከም ዘይኮነ ይረኣየካ እዩ ማለት እዩ። ስለዚ ብምሉኡ፣ ብምሉኡ፣ ብምሉኡ እዚ ኣነ ኣብዛ ግዜ እዚኣ መርገፀይ ፍልልየ ምስዞም ከምዚ ዝብሉ ዘለዉ እንታይ ይመስለካ? ኣብዛ ሰዓት እዚኣ ዛጊት እየ ዝብለካ ዘለኹ። ትግራይ ይኹን ወያነ መንጠሪ ናይ ደንበ ፍትሒ ክኾኑ ይክእሉን እዮም። ናብ ተመክሮ ኣለና 16 ዓመት። ነቲ ታሪክ እቲ እንድሕር ዘይተወኪሰዮ ኣነ ነዚ ታሪክ እዚ ሕጂ ከዛምዶ እንተደይክኢለ፣ ጠፋሽ ፖለቲሻን ኢኻ ትኸውን ክነግረካ። ብሕጂ ኣብ ትግራይ ሓድሽ ፖለቲካዊ ስርርዕ ተፈጢሩ ንሙሉእ ናጽነት ኤርትራ ዝኣምን ሕጂ እዛ ሰዓት እዚኣ ወያነ ይኹን TDF ዋላ ኢን ጀነራል እቲ መግዛእታዊ ዶብ ናይ ኤርትራ ተኽብሩ ዲኹም ኢልካ እንድሕር ሓቲትካዮም ኣየኽብርዎን እዮም። ስለዚ ንመግዛእታዊ ዶብ ናይ ኤርትራ ዘየኽብር ሓይሊ ኣነ ሎሚ ልፍንቲ ይገብር፣ ጽባሕ ልፍንቲ ይገብር። ሓደ። ካልኣይ ድማኒ እቲ ውግእ ዝፈጠሮ ጉዳያት ካልእ እዩ። እቲ ውድእ ኣበይ ይውዳእ? ከምቲ ቅድሚ ሕጂ ከይጅመር ዓዕ ዝበልናሉ፣ ምስ ተጀመረ ድማ ጠጠው ክንብል ዝመደርናሉ፣ ሕጂ እውን ውግእ ጠጠው ክብል እንተደይ ኮይኑ፣ እቲ ውግእ ንዓና ድዩ ክድሕኸና፣ ንዕኦም ድዩ ጭራስ ከጥፍኦም፣ ኣላሁ ኣዕለም ኣብ መገዲ ዘሎ እዩ። ሓንቲ ነገር ግን ኣላ። ኣብ ኤርትራ ለውጢ ክመጽእ እንድሕር ደኣ ኮይኑ፣ ንህግደፍ ክንቅይሮ፣ ከነንበርክኾ እንድሓር ንደሊ ኮይና፣ ናይ ብሓቂ ህዝቢ ኤርትራን ሰራዊት ኤርትራን ኣለዓዒልካ እዩ። ፒሪየድ። እዚ እዩ መርገጸይ ንዓይ። ነዚ እየ ዘነቓቕሕ። ፈኾዶ ዝምድር ክዛረብ ተኾይነ፣ እንተ ኣብ ሕድሪ ጀጋኑ ንኹን፣ እንተ ናተይ ናይ ፌስቡክ፣ ፔጃት። ግርማይ፣ እንታይ ትውስኸሉ ኣለካ ኣብዚ? Anyway፣ እዚ ወዲ ሰለሙን ንኡስ ሓርበኛ ክንብሎ መንእሰይ ወዲ ሰለሙን ጅግና። ብሓቂ። እወ፣ እሞ ንሱ እንድዩ። ሕጂ ወዲ ሰለሙን ኣነሲ ብዙሕ እዋን ሰምዖ እንድየ፣ ብተገዳስነት፣ ብህርፋን፣ ብቕንዕና እውን ከምቲ ብመጠኑ ዋላ ብኣካል ተዘራሪብና እንተደይ ንፈለጥና ብዛዕባ እዛ መልኣከይ ናብ ቀረባ እዋን። ሕጂ ልዕሊ ጳጳስ ካቶሊክ ምዃን ዝበሃል ነገር ኣሎ። ተንቀሳቒሱሉ፣ ሓሊፍዎ ብእኡ፣ ክንደይ ጽቡቕን ሕማቕን ኣሕሊፉ ዝሃቦ ርእይቶ ልዕሊኡ ኮይንካ ክትዛረብ ከማን የሕፍረካ እዩ። ሕጂ let's hope እዛ መወዳእታ ዝበላ ክኸውን መወዳእታ ሰላም ክኸውን ብኹሉ። እንተደይኮነ ኣብ መንጎ ኢትዮጵያን ኣብ መንጎ ኣምሓራን ጥራሕ ዋላ ንሰቶ ኣብ መንጎ ኣምሓራን ኣብ መንጎ ትግራይን ሰላም እንተደይተረኺቡ ሰላም ክንረክብ ንሕና ኢልካ ደይሕሰብ እዩ። One of the two. One of the two. ኣብኣ ጠጠው ኣብላ። እዚኣ መስለኒ። ኣብ ላይን ዘለኻ መን ክብል? ኣነ ተኽለ። መርሓባ ተኽለ። መዓሾ ወዲ ሰለሙን ዝበሎ ቅድሚ ሕጂ ተሰማሚዐሉ ደይፈልጥ ወዲ ሰለሙን ብጣዕሚ ጽቡቅ ተዛሪቡ። እታ ነጥቢ ብትግራይ መፍትሒ ክመጽእ እዩ ዝበለ ሓንቲ። ካብቲ ካልእ ግን እንታይ ክብለካ ደልየ፣ ኣነ ምስ መንግስቲ ኤርትራ እየ ዘለኹ ኣብዚ። እንታይ መስለካ? ቀዋሚ ጸላኢ የለን፣ ቀዋሚ ፈታዊ የለን ክብሉ ሰሚዕካ ትፈልጥ ዶ? ናስ ካባይ ንላዕሊ ምሁር ስለ ዝኾንካ። ስለዚ ንሕና ምስ ረብሓና ኢና ንኸይድ። ኤርትራ ምስ ረብሓኣ ጥራሕ እያ ትኸይድ። ትግራይ ስምዓዮም፣ ሰምዖም ዲኻ ናስ? ብቐዳማይ እንታይ ኢሉ እቲ ምሁር ናቶም ሓደ ኣረጊት ሰብኣይ ኣሎ፣ ንሕና እኮ ኣሪግና ኢና ኩላትና። ኤሪትራ ከይጠፍአት ትግራይ ክትህሉ ኣይትኽእልን እያ ኢሉ። ከምዚ እንዳበለ ስማዕ እንዶ፣ እንታይ ኢሎም ኣቦታትና መሲሎም፣ ከይመሰየ ዝነቀወ ዝብእስ ነየሕደረኒ። ኤሪትራ ከይጠፍአት፣ ኣምሓሩ ድማ ሓዊስዎም ደሓን፣ ባዕሎም ፈልጡ ናቶም። ኤሪትራ ከይጠፍአት ትግራይ ትበሃል ኣይህሉን እዩ። ስለዚ ኤርትራ ክነጥፍኦም ኣለና ቅድሚ። ስለዚ እንታይ ኢኹም ትጽበዩ ዘለኹም? በዓልና፣ በዓል ይኣክል፣ በዓል ኩልኹም። ከነጥፋእኩም ኢና ህዝብኹም ድምጽማጽኩም እንዳበሉናሲ ምስ ትግራይ፣ እዋ፣ ስማዕ፣ ጽሒፍካ ሎም መዓልቲ ናዝ ኣይትሓዘለይሞ ነዚ ናይ ይኣክል፣ I'm out በሎ። እዋ፣ ስማዕ፣ ባዕላ እስኪ፣ ከመይ ዝበሎ ጠስጣሲ እዩ? ምስ ትግራይ ኮይኑሲ፣ ምስ ትግራይ ሳይድ ወሲዱሲ፣ እንታይ እዮም ደልዮም? እዚኦም እንታይ መስለካ፣ ናዝ ኣይትሓዘለይ፣ ንስኻ ንጹህ ትኸውን ትኽእል ኢኻ። ገንዘብ ናይ ወያነ ዝቆሓሙ እዮም። ገንዘብ፣ እዛ ዝበልዐት ከብዲ ድማ ሓንሳብ ገንዘብ ምስ ጠዓመት ትገብሮ እውን ኣይትፈልጥን እያ። Okay. I'm at work, radio. I'll call you back later. Okay? Okay. እዚኣ እንታይ እንተዘይኮነ ስማዕ እንዶ፣ ከነጥፋእኩም ኢና ድብለና ህዝቢ እሞ ከምዛ ወዲ መዓሾ ሓንቲ ምስ ተሰማማዕኩላ ናይ ናጽነት ናይ ኤርትራ ይኣምኑን እዮም ድበላ ድማ ብግልጽ ድማ ኣርእዮም ኢኻ። ጻድቃን ሰሚዕካ ኢኻ። ተጋጊና ኢና ዓሰብ ክንሕዛ ተመሊስና ነርና ኢሉ። ስለዚ I'm on the government side, on this side, okay? ስለዚ ንሕና ክንህሉ እንተ ደኣ ኮይና ወያነ ክጠፍኡ ኣለዎም ድማ እብል ኣነ። ወድሓንካ። ባይ። ወድሓነይ፣ thank you። ክቡራን ሰማዕትና፣ እምበኣርቲ ንሎሚ ዝመደብናዮ ሰዓታት ዳርጋ እንዳተቓረበ ከይድ ኣሎ። ምናልባት ሓደ ክልተ ንኣሽቱ ሕቶ ተረኺበን ክንቀበል ኢና። ሕጂ ግን ንዕድምና እንዳመስገና፣ መደምደምታ ካባኻ ዝርከብ ምዕዶ እንታይ እዩ? ብኾሪላ። Anyway፣ ጽቡቕ። ሕጂ እዚ መወዳእታ ዝተዘርበ ብኡ ተደምደምና ይሓይሽ። ብሓጺሩ፣ እዚ ኣብ ኢትዮጵያ ብፍላይ ተኣጒዱ ዘሎ ሓዊ ብሰላም እንተ ደይዓሪፉ ንኹልና ሃሳዪ እዩ። ንኹልና ሃሳዪ እዩ። ኣነ ከምኡ እየ ዝሪኦ። ምኽንያቱ ሕራይ፣ ትግራይ ተወፂዕና ኢና፣ ጀኖሳይድ ኣብ ልዕሌና ተኻይዱ እዩ ኢሎም እቲ ተቃውሞኦም ዩናይትድ ዳርጋ ኮይኖም ክበሃል ዝከኣል እታ ክገብርዋ ዝኽእሉ ዝገብርዋ ኣለዉ። ውፅኢቱ እንታይ ይኸውን? ናበይ መዕረፊኡ? እንታይ መወዳእትኡ ኢልካ ክትሓስቦ ከለኻ ግን ብጀካ ሓዊ እንደገና ንሓዊ ተወሰኩ ሓዊ ጥራሕ ይኸውን። ስለዚ ንዓና ሰላምን ፍቕርን ክበና ዝኽእል እቲ ጉዳይ ብሰላም ዝፍታሕ ጥራሕ እዩ። ብኸመይ እዩ ብሰላም ዝፍታሕ? ንክትግምቶ እውን የሸግረካ እዩ። የስ፣ ብርግፅ ፍታሕ ኣለኒ እዚ ትብሎ ኣይኮነን። ግን ክንምነ ይብልናን ትግራይ ክጠፍኡ ኣለዎም ኢልካ ምምናይ እውን ትርጉም የብሉን። ብፍላይ ትግራይ፣ ህዝቢ ትግራይ እንዳበልካ ምዝራብ ነውሪ እዩ። ኣነ ባህላይ እየ። ወይ እውን ህዝቢ ኣምሓራ ክጠፍኡ ኣለዎም ክትብል እውን ነውሪ እዩ። ወይ ህዝቢ ኢትዮጵያ ክጠፍኡ ኣለዎም። ሕጂ እዚ ፍታሕ ከመይ ይርከቦ ጥራሕ ኢኻ ክትሓስብ ትኽእል። ብፍላይ እቶም፣ ብሰላማዊ መንገዲ ይድሓሸ ዝብል ኣረኣእያ ክህልወና ዝኽእል ከዓ ነቲ ሰላም ጥራሕ ኢኻ ክትምነ ትኽእል። ሰላም ከመይ ገይሩ ብኾፍካ ኣይርከብን እዩ፣ ብጸሎት ኣይርከብን እዩ ክበሃል ይከኣል እዩ። ግን፣ ካብኡ ሓሊፍካ ትገብሮ ኸ እንታይ እዩ? ነቲ ውከት ዲኻ በንዚና እሞ ክትውስኸሉ? ስለዚ፣ ህዝቢ ክውፃእ የብሉን። እዚ ዝቕፅል ዘሎ ኩናት እንተ ደኣ ቀፂሉ ነዋርሓት ክንደይ ሰብ ሶፋር ጠፊኡ ድዎ ዘሎ ሪፖርት ኣይክህልወናን እዩ ብክልቲኦም ወገናት እምበሪ፣ በሽሓት ኢና ንዛረብ ዘለና። በሽሓት ብምትህልላኽ እዩ ዝኸይድ ዘሎ። ሕጂ እዚ ምትህልላኽ እዚ ናበይ መወዳእትኡ፣ ከጉየናን ከተሓሳስበናን እንዳ እዩ ዝግባእ እምበሪ ወይ እቲ ሓደ ወገን ስዒሩ እዩ ሕጂ ንኣዲስ ኣበባ ኣትዮሞ እንዲኦም ክንብል ተቐንዩ ብኣምሆይ። ማይ ጉድነስ። ኣትዮሞ ብሰላም ድዩ ስኢሉ፣ ብደይ ደም ምፍሳስ ክኸውን ደንበር ነስተውዕል ኢና ዝብለሉ ግዜ፣ ቀንዩ ኢነ። ሕጂ ከዓ እቲኦም ደፍኡ ኣለዉ ከዓ በሃል ኣሎ። እቲኦም ደፊኦም ክኽሰዓበዮም ከብፅሕዎም ካብኡ ኸ እንታይ እዮም ክገብሩ? ሕጂ እዚ፣ ናይ ብሓቂ ኩልና ክንሓስበሉ ዝግባእ እንተወሓደ ካብቲ ሕማቕ ዘረባታት ክንቁጠብ ኣለና። ካብቲ ንሓሳይ ዝኾነ ድሓር ኤርትራ ከብዚ ዝበሃል ዘረባ ከዓ ልዕሊ ዓቕምና እዩ ድርቶ ክንውስኖን እውን። ኤርትራ እንታይ ክትገብር? ዳሓተትከያ ነርካ ዓንቶ ሕጂ ዋላ ክምልሻ ስለ ዘይክእል እውን ኣይመለሽክዋን ኮይነ ድዩ ዋላ ተረሲዓ፣ ብወገን መንግስቲ ኤርትራ መልሲ ሃበን እዚ ናይ ኣብይ፣ ኣብ ኣፎም ቅድመ ግንባር ሒዞም ከይዱ ዝብል ኣፎም ሒዞም እዮም ዘለዉ እሱ ሕጂ። እወ እሞ መን እዩ ክፈልጦ እሞ? እቲ መንግስቲ ኤርትራ ሲ ሃሂሉ ኣብ ጋዜጣ ይኹን ብኣዋጅ ይኹን ደእውጆ ነገር የለን ብዛዕባ እዚ። ከምኡ ኢልካ ክትፅበ እውን ሲ ሕልሚ ጥራሕ ምፅባይ እዩ። ዋ፣ ሕጂ ወዲ በኹረ፣ ኣብይ ናቱ ወዲ ጉዳይ በኹረ ኣይትጋጊ። ኢትዮጵያ እንተ ደኣ ተጎዲኣ ንሕና እውን ክንጉዳእ ኢና ምስ ኢትዮጵያ ኣለና ዝበለ እኮ እሱ በዓል ዓው ኢሉ እዩ። ከም ተሓወስዎ ናብቲ እዋ። ውግእ ከዓ ዓለም ሙሉእ ዝፈልጦ እዩ። ኣብዛ ሕጂ በፂሕ ስቕ ምባል እዩ ንዓይ ገሪሙኒ። ዋ፣ ስቕ ኢሉ ከም ዘሎ ከመይ ኢልካ ትፈልጥ? ኦልሬዲ እንታይ ተዘራሪቦም ኣለዉ? እንታይ ተዘራሪቦም ኣለዉ? መን እዩ ዝፈልጦ? ከምቶም ካልኦት ናይ ዓለም ጋዜጠኛታትን ዌብሳይታትን ሬድዮታትን ዝዛረባሉ ዘለዋ ብዛዕባ ኢትዮጵያ መልዓልኦ ነይረን። ኤርትራ እንተ ኣትያ ነይራ ኮይና ናብኡ ሓደ ነገር ኮይኑ ክሳብ ሕጂ ዝተገብረ ነገር የለን። እዚ ዓይነት እዚ ኢዱ ኣኪቡሎ ማለት ዘይኣተወት እዩ። ኮይና ድያ ዲና እሞ ኮንክሉድ ክንገብሮ ወይስ ተሓቢእና እዩ? ኖ፣ ኣነ ለቢሙ ድኾነ ክኸውን ኢለ ኣብቲ ውግእ ዘይምሕዋስ ጽቡቅ ነይሩ። ጉዳይ እዚ፣ ተዘየሎ ጽቡቅ ነይሩ። ኣሎ። ንኹናት ዝደልየሲ የለን። የለን። እንተ ደኣ መንግስቲ ኤርትራ እቲ ኩናት ክባራዕ ድልን እዩ ኢሎም ኮይኖም ስቕ ኢሎም ዘለዉ እሞ ከዓ ንሱ እንድሕሪ ረብሓ ደምፃሉ ኮይኑ ነቲ ሃገር፣ ትምነዮ። መን እዩ እሞ ክፀልኦ ፖሲብል። ነዚ ሕጂ? ፖሲብል፣ ከምቶም ካልኦት ሃገራት ካብ ኢትዮጵያ ህዝበን ክወፅኣ ዝድልያ ዘለዋ በዓል ኣሜሪካ፣ በዓል ጀርመን፣ በዓል ገለ ብዙሓት ሃገራት እንድየን ኤርትራውን ሓደ ካብኦም እያ። ናታ ህዝቢ ክወፅእ ኣለኩም ሓደገኛ ኩነታት እዩ ንዝብል እውን ሰንዚራ ነይራ እያ። ድሕሪኡ ግን ኣብ ምንታይ ክንበፅሕ ኣይንፈልጥን። ክቡራን ሰማዕትና፣ ናይ ሎሚ ምሸት መደብና ኣብዚ ክንውድእ ኢና። ይኹን እምበር በዛ ንእሽተይ ሙዚቃ እንዳተፃወትኩ ከለኹ ንሓደ 5 ደቂቕ ሕቶን ርእይቶ እንተ ደኣ ሃልዩ ንወዲ በኹረ ደሓንኩም ከይበልናዮ ከለና ደዊልኩም ሕቶ ርእይቶኹምን ሃቡና 5 ደቂቕ ዝኸውን። ዝመፅእ ዘሎ ሰንበት ሾው ኣይክህልወናን እዩ። ብድሕሪኣ ዘላ ሰሙን ግን፣ ከማል እብራሂም ገዲም ተጋዳላይ ናይ ጀብሃ ቅድሚ ሕጂ ትሽዓተ ግዜ ምሳና ቀሪቡ ዝነበረ ከነቕርቦ ኢና።